ጽብቕቲ። ከምኡ በለስ ተገኝ ትባላሽ ሰማዕታ። እሞ ሸዊት ክንጣብ። ሸዊት ክንጣብ እስከ እዛ ግበረኒ። ዋ፣ ኣታ ክንደይ ገጅፍ ኢኸ? እ? ጽብቕቲ እዚኣ፣ እዚኣ ሓሳብ እሳ ግበረኒ። ባ። ገለ ዓይነት በለስ፣ ገለ ዓይነት፣ ገለ ዓይነት፣ ተኣምር፣ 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 ተኣምር። ዋ፣ ባ፣ ባ። ክንጥዕሞ እስከ። ክንጥዕሞ፣ ክንጥዕሞ፣ ክንጥዕሞ። ዋ። ኣዝዩ ምቁር በለስ እዩ ዘለኩ። ኣዝዩ፣ ኣዝዩ። በለስ ኢና ንፍለጥ ሰገነይቲ። ምሽ ዶ? መን ሽምካ መጀመርታ እሞ? ሴም። ፍቱዋት ተኸታተልቲ፣ ኣዝዩ፣ ኣዝዩ ምቁር ሸዊት ናይ ክረምቲ። ካብ ኣስመራ 60 ኪሎ ሜትር ኢና ተጓዒዝና መጺና ዘለና ናብ ሸነኽ ደቡባዊ ምብራቕ ማለት እዩ። ኣብ ከተማ ሰገነይቲ ኣለና። ሓደ ፍሉይ ዝኾነ መደብ ኢና ክንቅርብ። ገና ጉዕዞና ኣይተወደአን ኣሎ። እዚ ሸዊት ምስ ረኣና ኢና ኣላጊስና ዘለና። እዚ ሸዊት በለስ ከኣ ንእግረ መገድኹም ተዘክሮ ምእንታን ከተሐድሱ ኢልና ኢና ነስተማቕሮ ዘለና። ምስ ሓውና መን ሽመይ ኢልካኒ? ሴም። ሴም። እዚ በለስ ካበይ ትቕንጥቦ? በዚ ኣብዚ ቀረባ፣ ኣብዚ ከባቢ ገለ። ርሑቕ ኣይኮነን። ኣብዚ ከባቢ? እዚ ከባቢ በለስ ሃብታም እዩ። እ? ሃብታም እዩ። ሎሚ ዓመት ዶ በለስ ጽቡቕ ነይሩ? ዓሚ ከመይ ነይሩ? ምሽ ካብ ዓመት ናብ ዓመት ፈላለ። እዎ፣ ፈላለ። ሎሚ ዓመት ጽቡቕ ነይሩ። ናይ ለብዘበን ብዙሕ ማይ ስለ ዝሃረመ። ጽቡቕ ነይሩ። እዋ። ለብዘበን ስእሊ እውን ስኢልና ክንፍንዎ ክንፍትና እቲ ኣእኻል ኣብ ከመይ ደረጃ በጺሑ ከም ዘሎ። ቀንዲ ዕላማና ከምቲ ዝሓበርኩኹም ገና ጉዕዞና ኣይወዳእናን፣ ካብዚ ክንቅጽል ኢና። በዚ ዓደንጎፎም ደግራ ኣሎ፣ በዚ ኸዓ ጽናዕ ደግለ ኣሎ፣ በዓል ሔቦ፣ ኣኽሩር፣ በዓል ዓዲ ቆንጺ ብኡ ጌርካ ማይ ዒላ ዓዲ ፍኝዕ እውን ዝበሃል ኣሎ። ስለዚ ሓደ ትሕዝቶ ኢና ክንቅርብ ከምቲ ኩሉ ግዜ ንገብሮ። ኣብ ህድሞና ነባሪት ኩሉ ግዜ ምስ ባህልን ልምድን ሕብረተሰብና ዝኸይድ እቲ ኣነባብራና ኢና ክንገልጾ ንፍትን። ግን በለስ እንዳበላዕኹ እየ ዝዛረበኩም ሕጂ። እዚ በለስ ካበይ ዝመጽእ ክብሎ ጸኒሐ፣ ካብዚ ከባቢ፣ ብፍሉይ ኣብዚ ከባቢ ዓድታት በዓል ዓደንጎፎም ኣሎ፣ ካልእ ኣሎ። ካበይ ቀንዲ እዚ በለስ ዝመጽእ? ቀንዲ በዛ ኣኽሩር። ኣኽሩር። እዋ። ኣኽሩር፣ ሰለድ። ሰለድ፣ እዋ። ኣብታት ከባቢ ኩሉ በዚ ካብኡ እዩ ዝመጽእ። ናይ ኣኽሩር ከባቢ እዩ ዝመጽእ። በግማል ብኣድጊ እዩ ዝመጽእ ኩሉ ግዜ። እዋ። ጽቡቕ። እሞ እዚ ህዝቢ ደኣ ተሓጒሱ እዩ፣ ክረምቲ ደኣ እሞ ከምዚ በለስ እንድሕር ደኣ እዚ ሓሊፍኒ ሰሙን ሰሙን መጻኹ ነይረ። ከምዚ ተዝኸውን ነይሩ ሰሙን ሰሙን መጻኹ ነይረ። ሕጂ ናይዚ ከባቢ መብዛሕትኡ ሰብሲ በለስ ሰገነይቲ ገለ እዩ ዝብለካ። ሕጂ ኣነ ኦረዲ ዝተማቕሮ ኣለኹ እንዴ፣ እቲ መቐረቱ ጥዒመዮ ኣለኹ፣ ምስ ናይ ካልእ ከባቢ ኣዛሚደዮ ኣለኹ። ግን ፍሉይ በለስ ሰገነይቲ ዝበሃልሲ ብኸመይ? ብኸመይ ፍሉይ ብጣዕሙ ድዩ፣ እቲ ግጅፉ ድዩ ገለ? ኣነ ይርእዮ ኣለኹ፣ እቲ ፍልልይ ይርዳእኒ ኣሎ። ግን ምእንታን ነቲ ህዝቢ ንጹር ክኾነሉስ እንታይ እቲ ምስ ካልእ ከባቢታት እንታይ ፍልልይ ዘለዎ? እቲ በለስ ብጣዕሚ ጽቡቕ እዩ። ገጅፍ ኢኻ። ገጅፍ። ኣብዚ ገጅፍ ኣለዎ። እዋ። ጽቡቕ ጣዕሚ ኸኣ ኣለዎ። ጣዕሚ ኣለዎ። እቲ ገላዕታ ግን ኣሻኺ ሓቀይ? እዋ። ኣብ ገሊኡ ከባቢ እቲ ገላዕቱ ለማጽ ኣሎ፣ እቲ በለስ እውን ለማጽ ኣሎ፣ ኣሻኺ ኣሎ። ኣብዚ ለማጽ የለን። የለን፣ ኣብዚ እሾኽ እዩ። ኣሻኺ ኩሉ። እዋ። ሓጋይ ምስ ኮነ ኸኣ ገላዕታ ኸኣ ንኸብቲ ኸኣ ኸውን እዩ። ስለዚ በለስ ዝተፈላለየ ስጋብ መልማላታ እውን ዝስራሕ እዩ። ፍቱዋት ተኸታተልቲ ህድሞና ነባሪት፣ ከምቲ ኩሉ ግዜ ንነግረኩም፣ ከምቲ ኩሉ ግዜ ንሕብረኩም፣ ዝተፈላለየ መደባት ካብ ከተማ ወይ ካብ ኣስመራ ውፅእ ኢሉ ኣብ ዝተፈላለዩ ዞባታት ምስ ኩሉ ልምድታትን ክብርታትን ሕብረተሰብ ዝኸይድ መደባት እያ ትቕርብ። ከምቲ ኩሉ ግዜ እንዳሓበርና ክንመጽእ ጸናሕና። ሕጂ ኸኣ ናብ ሓደ ቦታ ኢና ክንከይድ። ቅድሚኡ ግን ሕጂ ኣብዛ ቦታ እዚኣ፣ እዛ ቦታ እዚኣ እንዳ ሚካኤል እያ ትበሃል፣ ተዘይተጋግየ። ክሳድ እንዳ ሚካኤል እያ ትበሃል። በዚ መውፅኢ ናበይ ትወፅእ? በዚ መውፅኢ ንኣኽሩር ተኸድካ በዚ። ንኣኽሩር በዓል ሔቦ በዚኣ ኢኻ ትኸይድ። በዚ ከኣ ትቕጽል ማለት እዩ ንዓዲ ቀይሕ ገጽካ። ዓዲ ቀይሕ፣ ማይ ኖህ ገለ ዝበሃል እውን ኣሎ በዚ። ማይ ወይኒ እያ፣ ማይ ወይኒ። ወጻናስ መን መን ንረክብ እስከ ግለጸለይ። በዛ ጽርግያ ተኸድኩም ዓዲ እንጎፎም፣ ብድሕሪኡ ደግራት ረኽቦኹም፣ ማይ ወይኒ፣ ማይ ወይኒ። ድግሳ፣ ድግሳ። ካብኡ ሓላይ እናበልኩም ቀስ ብቐስ ንዓዲ ቀይሕ ገጽካ እዩ ሽዑ። ኣላጊስካ ከኣ ንበዓል ኳዕቲት ከኣ ኣለና። ኣሎ፣ ናብዚ ዓድታት ከኣ ኣሎ። ዓድታት ኣሎ። እዋ። ተላጊሱ ትኸዱ። ስለዚ ፍቱዋት ተኸታተልቲ ካብ ሰገነይቲ ወጺኻ ንበዓል እዚ ደግራ ክትወጽእ ከለኻ ንበዓል ዓዲ እንጎፎም ኣብ ክሳድ ዘላ እንዳ ሚካኤል ሓንቲ ንምርኣያ ደስ ተብል ሓወልቲ ኣላትና። እቶም ትፈልጥዋ እኳ ትፈልጥዋ ትኾኑ ኢኹም። እቶም ዘይትፈልጥዋ ግን ናይ ሓርበኛ ኣቦና ኣባ ጥመር ባህታ ሓጎስ ናቶም ሓወልቲ እያ። ኣዝያ ኣብ ክሳድ እያ ዘላ። ኩሉ ዋላ ንመስሕብ ቱሪዝም ኣዝያ ጽብቕቲ እያ። ቅረበለይ እሞ ኣነ መቂርኒ ኣሎ፣ መቂርኒ ኣሎ። እዚኣ እሞ ቅረበለይ። ነዞም ብጾትና ከኣኒ፣ ነዞም ካሜራማን ዘለዉ ኣብዚ ኣካየድቲ ናይዚ መደብ ዘለዉ ቅረፈሎም፣ ይጥዓምዎ ከኣ እሶም። ቅረፈለይ ኢለካ፣ ቅረፈለይ ንዝበሃል ምሽ ዶ? እንታይ ኢኹም ትብሉ ኣብዚ? እንታይ ይበሃል? ቅረፈለይ፣ ጥብሓለይ። ቅለጠለይ። ኢልካ ኢልካሲ፣ ነታ ቆርበታ ኣሊኻስ ምብላዕ እያ። እዚ ግዜ ሕረደለይ ይበሃል ኣብዚ። ሕረደለይ ትብሎ፣ ቅረፈለይ በብኸባቢኡ ነናቱ መጸውዒ ኣለዎ። ሕረደለይ፣ ቅለጠለይ፣ ቅረፈለይ፣ ጥብሓለይ። ብዙሕ እዩ። እቲ ዘገድስ ገለ ምጥባሕ ገለ መለ እያ። ሕጂ ከተውርዱ ከለኹም በለስ ኣብ ገሊኡ መስማር ጌርካ ዝወርድ ኣሎ። ኣብ ገሊኡ ከኣኒ እንታይ ትበሃል? መቑለብ? መቑለብ ኣሎ። እንታይ ትበሃል? ካልእ መጸውዒ ኣለዋ ድዩ? ሽንካርካ ትበሃል እያ። ሽንካርካ ትበሃል እያ። በብኸባቢኡ እሳ እውን ናታ መጸውዒ ኣለዋ። መሸጣ ተኾይኑ መስማር ኣይትገብሮን ኢኻ። መስማር እኮ እናተገደፈ መጸ። ተሪፉ እዩ። ቀደም በታ መዓኮራ ከምዚኣ ጌርና ሸኺልና ኢና ነውርዳ ነርና። ሕጂ ምስ በለስ ኣውርደለይ ድዩ ዝበሃል? በለስ ቀንጥበለይ። በለስ ኣውርደለይ። ቀንጥበለይ ከኣ ትብል ኢኻ፣ ትቕንጥቦ። ከምኡ ነናቱ ስታይ ዘሎ። ስለዚ ፍቱዋት ተኸታተልቲ መደብና፣ እዚ መደብ እዚ ከነዳልዎ ከለና፣ ኣብዚ ከባቢ እዚ ዝተፈላለየ ትሕዝቶ ዘለዎ ሽሻይ ከም ዝጸንሓና ዳርጋ ተኣማሚንና ኢና መጺና። ኣምሳያ ናቱ ከኣኒ ገና ክረምቲ ይውዳእ ኣሎ እናበልና ኣብዚ ከባቢ ግን በለስ ዳርጋ ሓድሽ እዩ ዘሎ፣ ሓድሽ እዩ ዝጅምር ዘሎ። ክረምቲ ጽቡቕ ስለ ዝነበረ እቲ በለስ እውን ጽቡቕ ፈርዩ ብዘይቀልዓለም ደስ ይብለካ። ኣብዚ ከባቢ ቀደም ብንእስነትኩም ከለኹም በለስ ተውርዱ ዝነበርኩም፣ በለስ ትቐርፉ ዝነበርኩም፣ በለስ ትሽቅጡ ዝነበርኩም፣ ኣብ ጋብያታት እንዳገበርኩም ብግመል ብኣድጊ ጌርኩም ተምጹ ዝነበርኩም ተዘክሮኹም ተሐድሱ ክትኮኑ ተስፋ ገብር። መቸም ንኸምኡ ኢልና ኢና ከኣኒ ተዘክሮ ንምሕዳስ፣ ባህልኻ ዘይምርሳዕ፣ ኩሉ ኣነባብራ ናይ ሕብረተሰብና ኣብ ውሽጥና ምእንታን ምሳና ክቕጽል ናብ ወለዶታት ክሰግር ህድሞና ነባሪት ኩሉ ግዜ ባህላዊን ነቲ መንነትና ዝገልጽ ትሕዝቶ ኣብ ምቕራብ እያ ትርከብ ዘላ። ዝኾነ ርእይቶ ተልዩኩም፣ ዝኾነ ኮመንት ተልዩኩም፣ ዝኾነ ሓሳብ ተልዩኩም ወይ ክቐርብ ኣለዎ ትብልዎ ምእንታን ከይንዝንጋዕ እዚኣ ኣብ ሰዓት ሰዓት ክዛረበኩም እየ። ርእይቶ ጸሓፉለይ። ኣብ ታሕቲ ከምዚኣ ክትከውን ነይርዋ፣ እዚኣ ተሪፋትካ ኣላ ወይ ዝጎደለ ነገር ተልዩ። ሎሚ እኮ ኣይትዛረቡኒ ኢኹም፣ ሻፍሻፎ በትረይ ተዳልየ እየ መፅየ ዘለኹ። ስቕ ኢልካ የለን ሕጂ። ብቐዳማይ ቁሩብ ኮይና ነይራ። ሕጂ ግን ተዳልየ እዛ በትሪ እዚኣ ስኢነያ ነይረ፣ ረኺበ። ሻፍሻፎ በትሪ ናይ መንእሰያት ኣምፂና ኣለና። ስለዚ እታ በትርኻ እሞ ቅድም ኣቐምጣ። ከቐምጣ መሬት። እስከ በል እንታይ ደሊኻ ደኣ? ጽቡቕ ጌርካ ትበልዕ እሞ ደሓር ከኣ ክትዝክረና። ዋ፣ ሕራይ እስከ በል። በሊዐ ከኣ ትብል። ጽቡቕ ገይረ በሊዐ መታን ክትብል። ረዮ፣ ሓንቲ ጽቡቕ ማለት። ገለ ዘይኮነሲ? እሞ ጽናሕ ገና። ወዳእታ። እዚኣ ኮነ በላዕኳ ዘለኹ። በዛ ሓንቲ ይተባል ሓዘ። በቃ። ምሳሕ የለ። ገጥ ኢልና ንውዕል ኢና። ኣንታ ኣኽለካ። ኣይጽገብን እዩ ሸዊት። ንስኻ እኮ ጋሻ ኾንካ መጺኻ። እንታይ ዝበልኩም በልዑ ቅድም። በሉ ኣለኩም። እዚ ህዝቢ ሸዊት ክቡር ህዝቢ ኣይጽገብን። ከኣ ብዝተፈላለየ መንገዲ ዝመጻኻ ጋሻ ተቐባል ጋሻ እዩ። በታ ሓንቲ በለስ ትበልዕ፣ በታ ሓንቲ ከኣ ከይወዳእካያ ከኣ ይህቡኻ። ብዘይ ቀልዓለም ተቐበልቲ ጋሻ መኽበርቲ ሰብ እዮም። እቲ ሕብረተሰብ እውን ከምኡ እዩ። እቲ ክብርታት ሕብረተሰብ ተቐበልቲ ጋሻ፣ ኣንገቲ ኣጋይሽ እሞ፣ ስለዚ የቐንየለይ። ዓጺድ ምስ ጀመረ ከኣ ጸውዓኒ ኢኻ። ክዓጽድ ክሕግዘካ ክመጽእ፣ ሕራይ ዶ? በሉ ፍቱዋት ተኸታተልቲ፣ ምስ ሽሻይና ኢና ንኸይድ ዘለና፣ ገና ከይወዳእ። በትሪ ሕጂ ምንታይ ክትተሓዝ እያ ማለት እዩ? እዚኣ በልዓ ቅድም። በለሰይ እንዳበላዕኹ ጽላል እዚ ረእይዎ። እንታይ ይበሃል እዚ ገረብ እዚ? ዳዕሮ። ዳዕሮ እዩ። በዚ እውን፣ እዚ ዳዕሮ እዩ። በዚ እውን ኣላ ዓባይ ዳዕሮ ሓሙሽተ። በዛ መንገድና ከምዚ ትርእይዎ ብዙሕ ዳዕሮታት እዩ ዘሎ። እዛ ዳዕሮ ሓሙሽተ ኣብ 5 ናቕፋ ዘላ እውን ንቕድሜና እያ ዘላ። እንዲያሞ ንኺድ። የቐንየልና ሴም። ኣብሽር። ቴንክ ዩ። የቐንየልና። ፍቱዋት ተኸታተልቲ፣ እንዳ ሚካኤል ሓሊፍና ኣለና። ብየማነ ጸጋምና ጽቡቕ እኸል እንዳረኣና ንኸይድ ኣለና። ነቲ ቦታ ክሕብረኒ ኣውቲስታ ኣሎ፣ እቲ ቦታ ስለ ዝፈልጦ። ሕጂ በጺሕናዮ ዘለና፣ መጣውዮ ሔቦ በሃል እዚ መንገዲ። ኦኬ። ንበዓል ጸናዕ ደግለብ ትወርደሉ ማለት እዩ። ኦኬ። ኣብዚ ብምቕጻል ከኣ ንዓደንጎፎም ክንረኽባ ኢና። ካብዚኣ ቅድሜና ዓደንጎፎም እያ ዘላ ዓደንጎፎም ማለት ኣላ ንቕድሜና። ንቕድሜና። ኣዎ። ኦኬ። ከመይ ኣሎ እዚ ክራማት፣ እኻል መሻሉ ጽቡቕ እዩ ዘሎ ብዘይ ቀልዓለም። ክረምቲ ኣቐዲሙ ዶ ጀሚሩ ብዚ? እወ፣ ክራማት ከምዚ ትርእይዎ ጥሉል ክራማት እዩ ዘሎ። ብጣዕሚ። የማንና ጸጋምና መሻሉ ዓፋፉን። መሊኡ ዓፋፉን። ትሕት ኢሉ ትሕተና እውን ጀራዲን ኣሎ፣ ሰላጣ፣ ኮሚደረ፣ ናይ ዓደንጎፎም ድንሽ፣ ጀርዲን ቆስጣ፣ ድዩ? ናይ ሰገነይቲ። ናይ ሰገነይቲ ጀርዲን። በዚ የማንና ማለት እዩ። ኦኬ። ትሕቲ እዛ ዳዕሮ ዘላ። ኦኬ። ስለዚ ክራማት ኣዝዩ ጥሉል ክራማት እዩ ዘሎ። ከምዚ ንሪኦ ዘለና ከዓ እዚ ኩሉ የማንና ጸጋምና ቅድመና ዋላ ድሕረና ዘሎ ኩሉ ዳዕሮ እዩ ከቢብዎ ዘሎ። ደሓር ከዓ በዚ ናይ ዳዕሮ ሓሙሽተ ወስደካ እዩ። ሕጂ ዓደንጎፎም ኣቲና ኣለና። እዚኣ እታ ዓደንጎፎም ትበሃል። ዓደንጎፎም ትበሃል እዚኣ። ኦ። ጽቡቕ። እታ ዳዕሮ ሓሙሽተ ካብዚ ቀረባ ድያ ርሕቕቲ እያ? ቀረባ እያ፣ ቀረባ እያ። ጽቡቕ፣ ጽቡቕ፣ ጽቡቕ። መዋእል ሓወይ፣ ኣብዚ ዓደንጎፎም በጺሕና ኣለና። ሎሚ እኮ እቲ መጓዓዝያ ከም ስትሪዮ መካይን ገለ ስለ ዘሎ ጸገም የብሉን። ኣብ ከባቢ ኣስመራ ዝበዝሐ ግዜ ንጥቀመሉ ኣድጊ ኢና ከም መጽዓኛ ንጥቀመሉ። ኣብዚ ኸ እንታይ ይጥቀሙ? ንመጓዓዝያ ድዩ ንመጽዓኒ? እንታይ እዮም ዝጥቀሙ? ኣብዚ ከባቢና ሕጂ ኣድግን ገመልን ኢና ነዘውትር። ገመል ኣሎ ብዚ? ብብዝሒ ኣለዎ። ብብዝሒ ገመል ኣለዎ። ኦ። ጽቡቕ። ዋላ ኣብ ማሕረስ ከ ትጥቀምሎም ዲኹም ኣግማል? ዋላ ኣብ መጓዓዝያ መጽዓኒ ጥራይ? ኣብ መጽዓኛ ጥራይ። ኣብ ማሕረስ ኣብዑር ኢና ንጥቀም። ኣብዑር ኢና። ኦ። እዛ ዓዲ እዚኣ፣ እዛ ቤተክርስትያን ዘላታ መን ትበሃል እዚኣ? እዚኣ ኸኣ፣ እዛ ዓዲ እዚኣ ኸኣ ካብ ዓደንጎፎም ሓሊፍና ኣብ ደግራ ትበሃል ማለት እዩ። ደግራ መን? በጺሕና ኣለና። ደግራ? ደግራ። ደግራ። ደግራ ልብኤ። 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 ደግራ ልብኤ። ደግራ ልብኤ። እወ። ክልተ እየን ደግራ ክልተ ኣለዋ? ደግራ እየን ዘለዋ ኣብዚ ንኡስ ዞባና። እታ ሓንቲ ኣበይ ኣላ? ሓንቲ ደግራ መሬቶ ትበሃል። ንሰገነይቲ ትኣቱ ከለኻ ኣብ ደቀምሓረ ንረኽባ። እወ። እዚኣ ኸኣ ካብ ሰገነይቲ ንሸነኽ ዓዲ ቀይሕ ክንወጽእ ከለና ንረኽባ ማለት እዩ። እወ። ደግራ ልብኤ ትበሃል። ደግራ ልብኤ ትበሃል። እወ። ብጣዕሚ ጽቡቕ። ኣታ እዚ የማን ጸጋም ዘሎ፣ ኣታ ዝዕፉን እባ ርእይዎ። ዋይ፣ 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 ደስ ክብለካ። ኣብ ቆፉኡ የብሎ ኢና ኩሉ ግዜ ከምቲ ንገልጾ፣ ኣብ ቆፉኡ የብሎ እዩ ዝበሃል እቲ ባህላዊ ወይ ስነ ምግባር ዘለዎ ኣዘራርባ ናይ ሕብረተሰብና። ብዘይ ቀልዓለም ኣብዚ ጎልጎል ንሪኦ ዘለና ዕፉን፣ ኣብዚ ጎልጎል ንሪኦ ዘለና መሻሉ፣ ብዘይ ቀልዓለም በቃ ኣፍካ እዩ ማይ ዝምዑግ፣ በቃ ልብኻ እዩ ድርስርስ፣ በቃ ሓንጎልካ እዩ ድሕደስ፣ በቃ ሞራልካ እዩ ሓፍ ዘብል፣ በቃ ብዘይ ቀልዓለም ምስቲ ኣግራብ ሰራዋት ንሪኦ ዘለና የማን ጸጋም ብዘይ ቀልዓለም ጽቡቕ ዝኾነ ክራማት እዩ ዘሎ። ኣብ ቆፉ የብሎ፣ ኣብ ዝኾነ ቅኒልና ናብ ሸዊት ክንኣቱ ኢና ማለት እዩ። ሰይ፣ ሰይ፣ ብሓይሊ የውርዱኒ ኢለዮም፣ ብሓይሊ፣ ብሓይሊ ኣብዚኣ ተውርዱኒ ኢለዮም። ረእይዎ እዚ መሸላ። ረእይዎ እንታይ ይመስል ኣሎ። መሸላ ዘንገዳ ንስዋ ዝኸውን መሸላ ረእይዎ እዚ ግንቢሉ። መሸላ ግንቢሉ። መጽእ ኣሎ ዘበን ተዓዃሊሉ ክበሃል ከሎ ረእይዎ። መሸላ ኮደን መጽእ ኣሎ ጥዑም ዘበን። ብዘይ ቀልዓለም ከምቲ ክብለኩም ዝጸናሕኹ ኣብዚ ኣቲኻስ መን ረኽበካ? ኣቤት፣ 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 በዚ ኣለኹ ንዓ። ኣበይ ኢልኩም ዳ ክትረኽቡ እንዳ ኣብዚ ኣትየ ዳ? ትረኽቡኒ ትኽእሉ ኣብዚ? እስከ ድለዩኒ ሕጂ፣ ኣበይ ኣለኹ? ኣትየ እንዴ፣ ተዋሒጠ እኮ እየ። ሰይ፣ ሰይ፣ ሰይ። ዋይ ተመስገን ኣምላኽ። ኣነ እውን ብጣዕሚ ዕድለኛ ነዚ ክርኢ ምብቃዐይ ብዘይ ቀልዓለም። ኣዝዩ ጽቡቕ ዝኾነ ክራማት እዩ ዘሎ። በዚ ዘንገዳ ንህለኩም፣ በዚ ግንቢሉ ንህለኩም። ስዋ እዩ ድኸውን፣ ከመይ ዝበለ ስዋ፣ ጽራይ ስዋ፣ ጉዕሽ ስዋ፣ ብምሉእ እዚ ከባቢ ደስ ዘብል ሃዋህው። ልክዕ ኣብ ኣብ ደግራ ልቤ ኣብታ እግሪ ቤተ ክርስቲያን እንዳ ቅዱስ እስጢፋኖስ ኣብኡ ኢና ዘለና። ኣብዚ ዘሎ ዓፋፉ እንተትርእይዎ፣ ኣብዚ ዘሎ መሻሉ እንተትርእይዎ፣ እቲ ዓፋፉን ከኣ ዓቢ ዳዕሮ እዩ ኣጽሊሉሉ። በቃ ብጣዕሚ እቲ ክስታይ እውን ጸሓይ ንፋስን እንዳረኸበ ብዘይ ቀልዓለም ጽቡቕ ዝኾነ እኽሊ እዩ ዘሎ። ዓድና ዘኻኺርኒ በቃ። ዓድናሲ መራጉዝ ትበሃል ግራውቲ ኣሎ፣ መራጉዝ ዝበሃል ቦታ ኣብኡ መሻሉ ንሑል ኔርና ቀደም። ኣጭሩ! ወይ ኣነ፣ ወይ ኣነ፣ ወይ ኣነ፣ ወይ ኣነ። ክላእ። ምስ ደረቐ እኽሊ፣ ምስ ሸወተ እቲ እኽሊ፣ እቲ ምስ ተጎነ እቲ ጉምቦ፣ እቲ ቃንጭኡ ክጥዕም መዓት እዩ። ቃንጫ ሽኮር ጥዕም ኣቢልካ ሽዑ ብኣ መጻወቲ ትሰርሕ፣ እቲ ቃንጫ ምስ ነቐጸ ኸኣ ከምዚ ክራር መሳሊ፣ ከምዚ፣ እስኪ፣ እስኪ፣ ኣነ ከማን ምስኡ ዳርጋ እናሃለኹ፣ ማዕረ ክንድኡ ዝናፈቕክዎሲ፣ ኣብ ርሑቕ ቦታታት፣ ኣብ ስደት፣ ስድራ ዝናፈቕኩም፣ እዚ ሕርሻ እዚ ዝናፈቕኩም፣ ቁሩብ፣ ቁሩብ ቅራቡ፣ ቁሩብ ንእሽተይሲ ናፍቖትኩም ኣውጽኡ ዶ ነብሎ ኣለና፣ ጸሓፉለይ። ቁሩብ ናፍቖት ተውጽኡ፣ ተዘክሮኹም ከተሐድሱ። ድሕር ደኣ ብልክዕ ኣዘኻኺርካና ትብሉ ኣለኹም ኮንኩም፣ ጸሓፉ። እዚሲ ንግሆ ተሲእኻ ቀጠልያ ክትርኢ ምኽኣል ማለት ንሓንጎልካ ማዕረ ክንደይ ጽቡቕ ምዃኑ ዝኾነ ሰብ ስሕቶ ኣይኮነን። ቀጠልያ ኢና ንርኢ ዘለና ብንግህኡ። ስለዚ እስኻትኩም እውን በታ ቬትሮ፣ በታ ፍሬም ከምዚ ለምለም ቦታ እንድሕር ሪኢኹም ዓድኻ ዘኪርካ ቁሩብ ናፍቖት ዶ ጎድል ኢልና ኢና ንሓስብ ዘለና። ኣይተስተዋሕድዎ፣ ንኺድ ኣብቲኣ ኣላትና ዕፉን። ዕፉን ክወስደኩም እየ ኣብቲኣ። ንሰግር ኣለና ጽርግያ። በዚ ወገን እዚ ኸዓ ዕፉን እዩ ዘሎ። በዚ መሸላ፣ በዚ ዕፉን። ሽሻይ ብሽሻይ። እዚኣ እንዳረኣኹም ዳዓበኹም። ሃንሰ መስቀለ፣ መስቀል ምስ በረቐ፣ ዕፉን ጠራዕራዕ ክብል ከሎ እዚ። ቀደም እንታይ ንገብር ነይርና መሲልኩም? ግራት ነይሩናሲ፣ ዕፉን ገደና ማለት እዩ፣ እቲ ናይ ዓድና ቃንጫ ንቀዳደመሉ ነይርና። እቲ ቃንጫ ከስከ ብምንታይ መቐረቱ ንፈልጦ? እዚ ብርኩ ብርኩ ቀይሕ ተኾይኑ፣ ገለ ከምዚ ቀይሕ ገለ ተኾይኑ ኣዝዩ ምቁር እዩ ኢልና ኢና ንሓስብ ነይርና። እዚ ቀይሕ ጽቡቕ ገለ ተኾይኑ ክርትም ተብሎ ቀልጢፍካ ኮላዕ በቃ ቀልጣ ኣቢልካ ቃንጫ ንበልዕ። ምስ እቲ ሕማቑ ኸዓ ኣብዑር በልዕዎ፣ ኣብዑርና በልዕዎ። ሸዊት ምስኡ፣ ሸዊት ቃንጫ ንዓኻ፣ ቆጽሉ ንኸብቲ። ኣዝዩ ኩሉ ኣብ መንደፈራ እምኒ ሓይሊ ክንከይድ ከለና ኣብቲ ናይ ዝባን ዑና ርኢኹሞ ዶ? እተን ከብቲ ሻሕ ኢለን፣ እቲ ባላዳንጎ ርኢኹሞ ዶ? ናብ ሸዊት ቀሪቡ በቲ ባልዶንጋ በዚ መጺኻ ኸዓ ዕፉን። ኩሉ እቲ ሽሻይ በብዝኸድካዮሲ፣ ኣታ እዚ ዓድና ክጥዕም ብእውነት። ዓድና ጥዑም። ስለዚ ከምዚ ኸዓ ኣብ ገደና ቃንጫ ትበልዑ ዝነበርኩም፣ ልበይ እንዲ ጠፊእኒ ብክስታይ። ጽንሑ ደኣ፣ ጽንሑ ደኣ። ሎምስ ኣይገድፈኩምኒ። መጽየ እንዴ። ሎምስ ኣይገድፈኩምኒ። ጃሞ። ኣብ እግሪ ዳዕሮ እቲ ዕፉን ረእይዎ እንታይ ይመስል ትርእይዎ ኣለኹም? ትቖጽሉ። ኣዝዩ ጽቡቕ፣ በቃ ደስ ዝብለካ። ናብ ቆፍኡ ብሎ። ሰናይ ክራማት እዩ ዘሎ እሞ መመላእትኡ መፈጸምትኡ የርእየና እግዚኣብሔር። ብዘይቀልዓለም ኣዝዩ ደስ ዝብለካ በቃ። በብእዋኑ፣ ፍቱዋት ተኸታተልቲ፣ ኣብዚኣ ከይርስዐልኩም፣ በብእዋኑ፣ ሕጂ እውን እዚኣ መብጽዓና ንኣቱ ደልና ህድሞና ነባሪት፣ በብእዋኑ ከከም ወቕቱ ንኽብርታትን ኣነባብራን ሕብረተሰብና፣ ንባህሊ፣ ስነ ምግባር፣ ኩሉ ባህልና ንኸይጠፍእ፣ መንነትና ንኸይሕከኽ፣ ኩሉ ነገር ኣኣብ ግዚኡ ከከም ወቕቱ ከነቕርቦ ክንፍትን ኢና ኢለኩም ነይረ። ኣነ ኣብ መብጽዓየ ዘለኹ ምስ ህድሞና ነባሪት፣ እስኻትኩም ከኣኒ ተኸታቲልኩም ሃናጺ ዝኾነ ርእይቶኹም ለኩም። ምኽንያቱ ባህልና ንኸይብረዝ፣ ክብርታትና ንኽዕቀብ ኢና ብዓቕምና ንጽዕር ዘለና። ስለዚ ካልኦት እውን ብዝተፈላለየ መንገዲ ከቕርብዎ ይኽእሉ እዮም፣ የቕርብዎ ንኾኑ እዮም። ንኹሉ ከዓኒ እንዳረኣኹም ርእይቶታትኩምን ሃናጺ ዝኾነ ሓሳባትኩምን ወይ ክቐርብ ኣለዎ ትብልዎ ነገር ክትሕብሩ ንሓትት። ጉዕዞና እንድያሞ፣ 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 እንድያሞ ንኺድ። ኣብዚ ከባቢ ስለ ዘለኹም ዝያዳ ስለ ትፈልጥዎ፣ ንሕና እቲ ዓቕምና ንፈልጦ እንዲና ክንዛረብ ጸኒሕና። እወ። ሕጂ ዝያዳ ኣብዚ ከባቢ ስለ ዝኾንኩም፣ እዚ ከባቢ እንታይ ይበሃል ምዃኑ፣ ኣብዚ ከባቢ እንታይ እንታይ ብብዝሒ ዝረኣ ምዃኑ፣ ኩነታት ክራማት ከመይ ከም ዘሎ ቁሩብ እንዳዓለልና ክንከይድ ኢለ። ኣረ፣ ዝዝራእ ኩነታት ኣብዛ ዓዲ ዕፉን፣ ዕፉን፣ እወ። መሸላ፣ እወ። ሃንፈጽ፣ ስርናይ፣ ዳጉሻ፣ እወ። እዚ ይዝራእ። እወ። እዚ ይዝራእ፣ ዳጉሻ፣ ዓተር፣ ባልደንጓ፣ እዚ ንዘርእ ኣብዚ ዓዲ። ዘይዝራእ ደኣ እሞ የለን፣ ኩሉ እዩ። ዋላ እንጣጢዕ ንዘርእ። ዋላ እንጣጢዕ ዝራእ። ጣጢዕ፣ ብርስን፣ ጣፍ። በቃ ኩሉ፣ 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 ኩሉ ንዘርእ ኢና ኣብዚ ዓዲ ንሕና። ከመይ ይፈሪ ኸ? ከመይ ክራማት ጽቡቕ? ክራማት ጽቡቕ ኣሎ። እቲ መሬት ከመይ ኣሎ? ስቡሕ ዶ ኣሎ? ደኺሙ ዶ? ስቡሕ እዩ ኸ፣ መሬት ደኣ ስቡሕ። ስቡሕ እዩ ምሽ? ከምዚ እንዳደኳዕኹም ዲኹም ትዘርእዎ ዋላ? ንድኩዖ። ድኳዕ እዩ። ይጅረፍ። ብፍላይ እዚ ኣብ ጥቓ ዓዲ ዘሎ፣ እዚ ዓዲ እውን ሪኣ ኣለኹ፣ ኣቀማምጣ። ዓዲ ጎቦ እያ፣ ጠረር። እዋ። ኩርባ እያ፣ ኩርባ። ኩርባ እያ። እታ ቤተክርስትያን ኣብ ጽቡቕ ቦታ ተቐሚጣ። ጽቡቕ፣ ቤተክርስትያን ኣብ ጽቡቕ ቦታ ኣላ። እንዳ ቅዱስ እስጢፋኖስ ትበሃል። እንዳ ቅዱስ እስጢፋኖስ ምሽ? እዋ፣ ኣይተጋገኹን። ኣነ እውን ዓንተወይ ጥቕስ ኣቢለያ ነይረ። እዚ ስርናይ ክስታይ እንድዩ፣ ሰዓዕ እንድዩ እዚ? ስርናይ፣ ስርናይ። እንታይ በዚሕዎ ኣሎ? ሰዓዕ እዚ በዚሕዎ። ሰዓዕ ማይ ይበሃል። ሰዓዕ ይወ፣ ሰዓዕ በዚሕዎ ኣሎ። ሰዓዕ በዚሕዎ እዚ። ብሓቂ። እዚ ግምቢሉ ኢልኩሞ? ግምቢሉ እዩ እዚ። እዋ። ኣንተወይ እዚ ግምቢሉ፣ እዚ ዘንገዳ ኢለ እንደ ፈላለየ ነይረ። እዋ። እቲ ግምቢሉ ቁሩብ ቁመቱ ሕጽር ስለ ዝበለ፣ ሕጂ ይፈላለ እቲ ይፈላለይ። ኣቦይ ደበሳይ፣ እዚ ክዳንሲ ክኢለ ኣለኹ ዶ? ክዳን ጽቡቕ። ከመይ? ሳርያን። ሳርያን እያ ትበሃል። ሳርያን እያ ትበሃል እዛ ክዳን እዚኣ። ናይ ቀደም። ናይ ቀደም ሳርያን ትበሃል። መኺለ ኣለኹ። ቆማጥ። በዚኣ እውን ኣላታ፣ ስራሓ ቆማጥ። በዚኣ እውን ኣላታ መዕጠቒት ቁልፊ። እዚ መዕጠቒ ሳርያን፣ ናይ ሳርያን እንድዩ እሱ። ናይ ሳርያን፣ እዋ። ናይ ባህሊ እዩ እዚ። ሳርያን ሲ ቀደም ኣቦታትና ዝኽደንዎ ዝነበሩ እዩ። ባህሊ ናይ ኣቦታት ሲ እዋ። ከምኡ እዩ። እዛ ነጸላ ከማን ኣብ ክሳድካ ደኣ ጌርካ እምበር እንተትኽደና ሲ ናይ ሕጂ ኣቦታት መብዛሕትኡ ግዜ እዛ ነጸላ እኳ ሕጂ ኣነ መንእሰይ ስለ ዝኾንኩ ከምዚኣ እንድዮም ዝገብርዋ። እዋ። እዛ ነጸላስ ከመይ ትገብርዋ ንስኹም? ንሕና እዚኣ ነጸላሲ ከመይ ትግበር መሲሉካ? እዚኣ ቁሩብ ንኢሳ እምበር። ንኢሳ እንድያ ዘላ። ንኢሳ እምበር። እዚኣ ክትክደን እዩ ዝግባእ፣ ርኢኻ? ክትጉልበባ ኢኻ። እንታይ ክትጉልበባ? ናይ ኣሳቡት ናይ ኣቦታት እንተ ደኣ ኮይና፣ እዋ። ከምዚኣ ትኽደን። ምስታ ሳርያን ናይ ዓበይቲ እዩ እዚ ሕጂ። እዚ ናይ ዓበይቲ። መንእሰያት ተኾይኖም ከ? መንእሰያት እንተኾይኖም ከ ኣብ ርእሶም ይገብርዋ። ኣብ ርእሶም? ኣብ ርእሶም። ከመይ ገይሮም ኣስሩ? እስከ ርእይለይ። እስከ ርእይለይ። ይኽእላ ዶ? እስከ እሰሩለይ ንዓይ። ከምታ ዝገብራ ዶ? ከመይ ይገብራ? ይኽእላ ዶ? መንእሰይ እንተ ደኣ ኮይኑሲ፣ እዋ። ከምዚኣ ገይሩ ይኣስራ። እዋ። ከምዚኣ ገይሩ ይኣስራ። እዋ፣ እዋ። መንእሰይ እንተኾይኑ ከማይ ዝኣስራ። ከምዚኣ ገይሩ ሻፍሻፎ ከዓ በትርኻ ከመይ በትርኻ ሻፎ። ከምዚኣ ነይራ ቀደም እውን። ከምዚኣ ሻፎ፣ እወ፣ እወ። እሞ ጽቡቕ ኣለኹ፣ ኣየኽፋእኹን። እንታይ ክተኽፍእ ደኣ? ኣየባላሸኹን። ኣየባላሸኻን፣ ግርም ኣለኻ። ሕራይ፣ ጽቡቕ። ግርም ሃብኩም ኣቦ። ዘንገዳ ዝበሃል እዚ ደቂቕ ትርኢ ኣለኻ? እዚ ዘንገዳ። ዘን ደቂቕቲ እየን ዘንገዳ። ዘንገዳ እየን እዚአን። ሕጂ እዚ ዘንገዳ ኣብ መንጎ ዕፉን ድዩ ዝረኣ ኮይኑ? ኖ፣ ኖ፣ እንዳ መንጎ ዕፉን እንዳ፣ እዚ ክብቲ ከይበልዕዎ ንዓፈል ገለ ክጥቀምሉ፣ እዚ ክብቲ ኣብ ክንዲ ነቲ እኽሊ ይቐትል። ነቲ ዕፉን ዝበልዕዎ ሲ? እዋ። ነቲ ዓፈል እንታይ? ዓፈል ሲ ዓሳ ኩሉ እዩ። ነብዑራት ይቐትል። ነብዑር ይቐትል። ንክብቲ ይቐትል። እዋ። እዚ ብግዜ ሰነ ኣቑራት ይቐትል። እሞ ንምንታይ እንድሕር ዝቐትል ኮይና ንምንታይ ይዝራእ? እኽሊ እንድዩ። ሕጂ ንምንታይ ይዝራእ እንተበልካኒ፣ መከላኸሊ ኢልካ ዝዘርኦ እኽልኻ ጣፍ እኮ፣ ዘንገዳ ዳርጋ ጣፍ እዩ ሕጂ ኮይኑ ዘሎ። ሕጂ ይቐትል ደኣ ኮይኑ ዓፈል ኮይኑ እምበር እኽሊ እዩ። እቲ እኽሉ ጽቡቕ እዩ። ጽቡቕ እዩ እኽሉ። ተረዲእኒ፣ ተረዲእኒ። ተረዲእኒ። ግን ኣብዚ ከባቢ ኣብ ዋላ ንኣብነት ዕፉንስ መብዛሕትኡ ግዜ ኣብ ገደና፣ ኣብ ጽቡቕ ጎልጎል ዝኾነ መሬት ገለ እንዲ ዝረአ። ኣብዚ ግን ዋላ ኣብዚ ከምዚ ሰልፊ ተኾይኑ ከምዚ መሬት እኳ እዩ ዝሓትት። ዋላ ስያፍ ተኾይኑ ቦታ። ጽቡቕ እዩ ዝበቁል። ቦታ፣ ቦታ ድኹዒ ዘለዎ እንድሕር ኮይኑ ቦታ ስቡሕ። ስቡሕ ተኾይኑ። ስቡሕ ቦታ እዩ ዝሓትት። ሓደ ሓደ ግዜ ግራት ከ ጽግኢ ተኽርምዎ ዶ ከይዘራእኹም? ንጸጎ። ቃድራ ዶ ቃድራ ይኸርም። ቃድራ ይኸርም። ቃድራ ይጸንሕ። ከዕርፍ ምእንታን ተባሂሉ እቲ ግራት ዲኹም ዝግበር? እወ። ከመይ እዩ? እስከ ቃድራ ኣረድኡኒ። ሜሬትሲ ሃይበል። እወ። ኩሉ ሳዕ ዝሕረስ እንተ ደኣ ኮይኑ እቲ ሜሬት እንታይ ይኸውን? ይኣርግ። ይኣርግ። እኽሊ ይሓምቕ። እወ። ሕጂ ግራት ጽግኢ እንተ ጸጊእኻዮ እወ። ጽቡቕ ምህርቲ የምጽእ። ጽቡቕ መጽእ፣ እወ። እወ። የዕሪፉ ስለ ዝኸርም። የዕሪፉ ስለ ዝኸርም። ጽግኢ ይበሃል፣ ብድሕሩ ነግፊ ይበሃል። ነግፊ፣ እወ፣ ነግፊ። ነግፍን ጽግእን ይበሃል። እንድሕር ጸጊእኻዮ ግራት። እወ፣ እንድሕር ዘይተዘርእሲ ቃዲራ እንድያ እወ። ለብዘበን ቃዲራ እንድያ ኸሪማ በሃል ይብል። እወ፣ ለብዘበን ቃዲራ ኸሪማ፣ እወ። ሕጂ ንጸግኣ ይበሃል። ጽቡቕ፣ ጽቡቕ፣ ጽቡቕ። ምህርቲ ምእንታን ጽቡቕ እወ፣ ጽቡቕ እኽሊ ንዓመቱ ማለት እዩ። በቃ። ጽቡቕ። ሓራይ ኣቦይ ደበሳይ፣ ብጣዕሚ ኣነ ንዓኹም ብምርካበይ ብጣዕሚ ሕጉስ እየ። ምኽንያቱ ምስዚ ቦታ በብሓደ ከተላልዩ ምኽኣልኩም ማለት እዩ። ሕጂ እንታይ እየ ክሓተኩም ደልየ፣ ንስኹም ኣብዚኣ እንዲኹም፣ ዓድኹም ኣብዚኣ ደግራ። ደግራ እንዳ። እዚ ከባቢ ዓዲ መን ኣሎ፣ ዓዲ መን ኣሎ፣ እዚ ከባቢ ብኤን ምስ መን ትዳወብ እዛ ደግራ፣ በብቑሩብ ትንትኑለይ ምእንታን እቲ ቦታ እውን መላለዪ ይኾነና። ነቲ ኣብ ደገ ዝቕመጥ ሕብረተሰብ እውን ንኣፍልጦን ንዝኽሪ እውን ክኾኖ ስለ ዝኽእል በብሓደ እስከ ንገሩኒ። ምድዋብ ደኣ ናህና ሕጂ እንታይ ትበሃል? እዛ ዘለናያ እዛ ዘለናያ እዚኣ ሔማ ትበሃል። ደግራ እንድያ እታ ዓዲ? እዚኣ ሔማ ትበሃል። ሔባ። ሔማ ትበሃል እዚኣ። ሔማ፣ እዛ ግራት እዚኣ እዛ ጎልጎል እዚኣሲ ጎልጎል ሔማ ትበሃል። እወ። እሲ ቀዳመይቲ ሰበይቲ ሕጂ ማለት። እዚኣ ሔማ ምስ መን ትዳወብ? ምስ ዕዋነት። ምስ ዕዋነት እንድያ ትዳወብ። እወ። እዚኣ እንድሕር ታሪኽ ኣለኩም ኮይኑ ምናልባት እዚ ሔማሲ ብኸመይ ሔማ ወፂዋ? ዋ፣ ንሕና እዚ ብስም ዝጸንሓና እዩ እምበር ንሕና እቲ ሙድ ክስታይሲ ናይ ኣቦታት። ናይ ኣቦታት እዩ ጸኒሕና። እሺ፣ ሓረ፣ እዚኣ ሓረ። ምስ ዕዋነት ትዳወብ፣ እወ። ምስ ድግሳ ትዳወብ፣ በዚ ዕዋነት ትዳወብ። በየን? በዚ። ዕዋነት በዝላ? እወ። ሓራይ። በዚ ከኣ ድግሳ ኣላ። ድግሳ በዚ ኸ በዓል መን ኣሎ? ድግሳ በዚ ትዳወብ። ጸጋም ከ በዓል መን ኣሎ? በዚ ከኣ ሔቦ። ሔቦ። ሔቦ ትዳወብ። ሔቦ ምስ በልካ እንታይ ዝበሃል ዓዲ ኣሎ ካልእ? ኣኽሩር። ኣኽሩር ኣሎ። ምስ ኣኽሩር ከኣ ንዳወብ ኢና። ትዳወብ ኢኹም፣ ስጋብ ኣኽሩር ትበጽሑ ኢኹም? እዋ። እዋ። ኮንፈር ጎሎ ንዳወብ። እሺ። ምስ ኣኽሩር ቀዳሩ ዓፌላ ንዳወብ። ኩሉ ማለት በዚ ኸ ምስ መን ትዳወቡ? በይነ። በዚ ኣብ ደንጎፎ ምሳና እዮም ምሳኹም እንድየ? ኣሕዋና እዮም ንሕና፣ ሓደ ኢና። ማዕረባ ኸኣ ንዳወብ ኢና። ምስ ማዕረባ ኸኣ ትዳወቡ? እዋ። ከመይ ማለት ደኣ? ሰገነይቲ ሰጊርኩም ምስ ማዕረባ ደኣ ከመይ ማለት? ሰገነይቲ ንዳወብ እንዲና። እሞ ንማዕረባ ኸኣ ትሰግርዎም እንደገና? በቃ፣ በየን ማለት? በዚ። በዚ በዚ ቦታ ተጠዊኹም ማለት እዩ። እዋ፣ ኣብ ከባቢ ዓደንጎፎም ስግር። ሰፊሕ መሬት እዩ ዘሎ። ማዕረ እዩ እሞ ናትኩምን ናይ ዓደንጎፎም መሬት ማዕረ እዩ ማለት እዩ። ናህና ናይ ዓደንጎፎምን ናይ ደግራን መሬት እዋ። ሓደ እዩ። እሺ። ተመሓላለፈ እዩ። ጽቡቕ፣ ጽቡቕ፣ ጽቡቕ። እዋ፣ ንህለኩም ሕጂ ረእይዎ እዚ ሕጂ። እዚ መሻሉ እዩ ሕጂ ኩሉ። መሻሉ እዩ እዚ። ሓደ ዓይነት እዩ እዚ ኩሉ ጉምቢሊ ተዘሪኡ ኩሉ ዘሎ? ጉምቢሊ እዩ እዚ። ኦ፣ ጽቡቕ። ወንጭፍ ጌርካ ይሕለ እንዲ። ብብዝሒ እንድሕር ተዘሪኡ ኣይትሕልዎን ኢኻ። ብብዝሒ ስለ ተዘርአ። እወ፣ ብብዝሒ ዝተዘርአ እምበር ብወንጭፍ ይሕለ። ነጥሪ ነጥሪ ተኾይኑ ግን ኩለን ተን ጨራሩ ናብ ጨራሩ ስለ ኣብ ዝዓልባ ዓሰላ። ወንጭፍ ጌርካ ትሕልየን። እወ። እንታይ እናበልና ንሕልዎ? ንሕልዎ ነቲ ግራት? ገበላ ሃየ፣ ገበላ ሃየ ንብል። ገበላ ሃየ። ንገበላ ክንኪዳ ማለት ድዩ? እወ፣ ንገበላ ክንኪዳ ብላ። ቶ፣ ባሬቶ በሃል። ሆ፣ ጭሩ። ሆ፣ ሆ፣ ቶ፣ ባሬቶ እንዳበልካ እወ። ይሕለ። ወንጭፍ ብቆርበት ድያ ኣብ ዝጥቀሙላ ዋላ መሸማዕ ሰፊኻ ድዩ? ከመይ እያ ኣብዚ? ብመሸማምዕ ሰሪሕካ በዚ ዒቃ ሃኒ። ዒቃ ሃኒ። ቆርበት እውን ነይራ እያ ቀደም። ቆርበት እወ፣ እታ ነታ እምኒ ትሕዝ ናት ቆርበት። ሒዝካ ቆርበት እንታይ ትገብረላ? እወ፣ ቆርበት። ብፍሕሶ ከዓ ትገብራ። ፍሕሶ ፍሒስካ እያ። ከምዚ እንዳገበርካ። ብጣዕሚ፣ ብጣዕሚ። ኣብዚ እውን ሩባ ኣሎ መስለኒ ኣብዚ። ኣብዚ ዓቢ ሩባ ኣሎ። ሩባ ኣሎ፣ ቀላሚጦሳት ብዝሒ ኣለኹ። ማይ እንታይ ኣሎ። ትበሃል እታ ሩባ? እዚኣ ዓቢ ጎቦ። ዓቢ ጎቦ እዩ ዝበሃል እዚ። ሩባ ኣለዎ ብዙሕ። ኣለዎ። ማይሲ ነቲዒ እዩ። ኣሎ መዓት ማይ። ጽቡቕ። ሕጂ ሓጋይ ከ ጀራዲን ትጥቀሙሉ ዶ? ብዙሕ ኣይንጥቀመሉን ኢና። ካብቲ ንላዕሊ ንጥቀመሉ ኢና። ካብዚኣ ክሳብ እወ። ጀራዲን ሓጋይ ኣለዎ ዶ እዚ ከባቢ? ብዙሕ የብሉን፣ ውሑድ እዩ። ውሑድ እዩ። ጽቡቕ፣ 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 ጽቡቕ። ሓራይ ኣቦይ ደበሳይ፣ ኣብዚ ከባቢ ብብዝሒ ሰራው ይርኢ ኣለኹ፣ ሰራዋት ኣለዎ። ካልእ ኣግራብ እውን ኣሎ። ብብዝሒ ኣብዚ ከባቢሲ ካልእ እንታይ ዓይነት ኣግራብ ኣብዚ ይበቁል? ወይ ፍሉጥ ዝኾነ ገረብ ብጀካ ሰራውሲ ካልእ እንታይ ኣሎ? ጎኖ ይበቁል። ጎኖ። እዋ። ካልእ ኸ? ኣርጉዲ። ያልካ እዚ ኣርጉዲ ይበሃል። እዚ ኣርጉዲ፣ ኣዋ። እዚ ከኣ ኣላኺት ይበሃል። ኣላኺት። እዛ በትርኹም እንታይ ትበሃል ሽማ? እዚኣ በትሪ ኣውሊዕ። ኣውሊዕ እዚ? እዋ። ካብ ኣውሊዕ ተሰሪሑ እዚ? እዋ፣ ካብ ኣውሊዕ ተሰሪሑ። ኣውሊዕ ኣለዎ እዚ ከባቢ ማለት እዩ? እዋ፣ እዋ ኣሎ። ሕልፍ ሕልፍ ኢልካ ኣይሰኣንን። ርሑቕ በረኻ፣ እዋ። ካልእ ጎኖቕ፣ እዚ ጎኖቕ፣ ኣርጉዲ። ሰራው እኮ ንህለ በዚ። ሰራው እኒሄለ። እዋ። ሰምባ ሃምቦ፣ እኒሄልካ ሰምባ ሃምቦ። ሃምባ ሃምቦ ኸኣ ኣሎ። ሃምባ ሃምቦ። ሃምባ ሃምቦ። ዋይ ኣቦ፣ እዚኣ ኸኣ ዕረ ንሃለትኩም። እዚኣ ኸኣ ዔሮ። ዕረ። ሕጂ ብዛዕባ እዚኣ እስከ ገለ በሉና፣ ኣነ ቁሩብ ዝፈልጦ ኣሎ እዚኣ እንዲኻ። ዔሮ እንድያ። እዋ። እዚኣ ዔሮ ትበሃል። እዋ። እዚኣ ኾኳዓዳ ትበሃል። እዋ። እዚ ዕምባባ ኸኣ ኣጣባጣብ ንብሎ። እዋ። ኣጣባጣብ እንዳበልና እዚ ርኢኻ፣ እዋ። ከምዚ ጌርና ንጻወተሉ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ ትሽዓተ፣ 10፣ ሓደ እንዳበልና ጌርና ንጻወተሉ ኔርና። እዋ። እዚኣ ኣብ ከባቢና ኸኣ በቲ ንፈልጦ ካልእ ከምዚ ሳኒኮ ገለ ንብሎ ኣሎ። እዋ። ንዕኡ ኸኣ ከምዚ ቁሩብ ከምዚ ጭድድ ጭድድ ኣቢልና ኸኣ ከምኡ ኣጣባጣብ ንጻወተሉ እዚ ኢና። ጣባጣብ እዚ እኮ ተረዲእኳ ኣሎ። ከምዚ ጌርካ ኢኻ ትጨዶ ኔርካ። ንስኻ ሕጂ ደኣ ረሲዕኻዮ እምበሪ፣ እዋ። ከምዚኣ ዶ ንገብረን? ነዚኣ ደይኮንስ ካልእ ገረብ፣ ነዚኣ ገረብ እዚኣ ኣይኮን፣ ካልእ ገረብ፣ እሞ እዋ። ካልእ ገረብ ካብ ከምኡ ትገብሮ እምበር፣ ንሕና ነዚኣ ኢና ንገብሮ። እዋ። ኣይትወደእና ከማን። ኣይትወደእን። እዚ ከኣ ጸጎጎ በሃል፣ ጸጎጎ። ጸጎጎ እዚ ደኣ፣ እዚ እሞ ቀውዒ ሰብ ኣዋርድ እዩ ደሓን፣ ክዳውንትን ገለን ዘባል። በቃ፣ እዚ ከኣ እዝኒ ጣዕዋ በሃል፣ እዚ ኣቋጽልቲ ትብላ። እዝኒ ጣዕዋ፣ እዝኒ ጣዕዋ ብብዝሒ ኣብዑር ፈትዎ። ፈትዎ። እዋ። ዋ፣ ገመል ይፈትዎ። ኣብዑር እዝኒ ጣዕዋ ክፈትዎ ማለት እዮም። እዝኒ ጣዕዋ ማለት ቁሩብ ይሕዘካ እንዲ እቲ ክስታይ ምስ ኮነ። እምበር እዚ መዓር ይገብር እዩ። እዋ፣ እዚ ከምዚ ኮላ። ኮላ እንዲ፣ ኮላ እዩ። ይሕዘካ እዩ። ይሕዝዎ። ክዳውንትኻ ኩሉ ጸጎጎ መሎ። ኣበላሽዮ። እወ። እዚ ብፍላይ ካብ እንስሳታት ኣብዑር ከም ዝሓወቦ ገመል ይበልዑ፣ ኣብዑር ይበልዕዎ። ዘይበልዑ እንስሳ እዩ። እዚ ኸ እንታይ ትብሎ? ዓጭቀን ኢና ንብሎ እዚ። ኣይናይ። እዚ እንታይ ትብልዎ እዚ? እዚ፣ እዚ ማኣዶ። እዚ ኔርካ። ማኣዶ እዚ ንማጨሎ ዝኸውን እንድዩ። እወ። ነዛ ናይ ቆዒ። ንጣፍ። ንጣፍ ድያ ዋላ ንጣፍ ይኸውን። ስገም ንገለኸ እንታይ ትገብሩ? ንስገም ኣለና ካልእ። እዚ ዳንዴር ይበሃል። ዳንዴር፣ እወ፣ ዳንዴር እዚ። ርጉድ ዝበለ እዩ። ርጉድ ዝበለ እዩ ንእኽሊ ዝኸውን፣ ምሽ ዶ? እወ፣ ማጨሎ ይበሃል ንሱ። ማጨሎ። ማጨሎ ኣብዚ፣ ሕጂ ኣብዚ ኣይረኸብናዮን። ዋላ ከምዚ ጌርካ ኣማዕዲኻ ክትሪኦ ከለኻ ኣዝዩ ዝስሕበካ፣ ኣዝዩ ደስ ዝብለካ። ፍቱዋት ተኸታተልቲ፣ ኣብ መንጎ ይኣትወኩም ኣለኹ። ተዘክሮኹም ተሐድሱ ክትህልዉ ተስፋ ይገብር። ህድሞና ነባሪት ከምቲ ኩሉ ግዜ ደጋጊምና ንገልጾ፣ ምስ ባህልን ልምድን ምስ ከባቢ ሕብረተሰብና ዘላሊ መደባት ኢና ነቕርብ ዘለና። ትሕጎሱ፣ ተዘክሮኹም ተሐድሱ ክትህልዉ ተስፋ ንገብር። ዝኾነ ርእይቶ ተሊኩም ከኣኒ፣ ሓሳባት ተሊኩም ከኣኒ፣ ዋላ ነቐፌታ እውን ተሊኩም ጸሓፉልና። ኩሉ ትሓትዎ ዘበለ ከከም ግዜኡ ከከም ቦትኡ ከነቕርቦ ከኣኒ ሰብ ሙሉእ ተስፋ ኢና። መብጽዓ እውን ንኣቱ ደጋጊመ እየ ዝብለኩም። ናብ ምስትምቓርና ንኺድ። ሓወቦይ፣ ኣብዚ ዕንጉለ በጺሕና። ዕንጉለ ረኺብና። ዕንጉለ ንምንታይ እያ ትጠቅም? ዕንጉለ ቆርበት ይመልጣላ ድማ ኣዴታትና ነይረን። ቆርበት እንታይ? ቆርበት ናይ ከብቲ። እወ። ንለቆታ ድዩ? ንማእሲ ድዩ? እወ። ቀደም ይጥቀማሉ ነይረን። እወ። ዕንጉለ እዚ እወ። ኣኪበን ኣንቲዐን ንኡ መምለጢ ይገብርኦ ነይረን ኣዴታትና። ካልእ ኸ? ካልእ ኣነ ንዓያ ዘርከብኩላ። ንዕንጉለ እወ። ንቆርቦት መጥቀሚ ትጥቀማላ ነይረን። ናትካ እንተልዩካ ኸኣ ንገር፣ ትፈልጦ። ኣነ እውን ከምኡ እየ ዝፈልጥ። ኣዝዩ መሪር እዩ እቲ ክስታይ። መሪር፣ መሪር። ንከብቲ እውን እንታይ ገለ ብዙሕ ንጽርቲ ኮነት እንታ ክዝክራ ኣይክእልን እየ እምበር፣ ንከብቲ ሲ ከምዚ ገለ ትጠቅም እያ፣ ገለ እብልዋ እዮም። ኣነ ብዙሕ ንቆርቦት ኢና ንሕና ኣውራ ቆርበት ጥራይ እያ። ቆርቦት ደሓ መምለጢ። ንንጠራ። እዚ ሰማቦ፣ እዚ ከኣኒ ሱር በትሪ ይበሃል። ሱር በትሪ። ሱር በትሪ እዚ ገረብ እዚ። ሱር በትሪ። ኣብዚ ብዙሕ፣ ብዙሕ ኣግራብ ኣብዚኣ ሰተ ሰማር ድያ እዚኣ ሓወቦይ? እንታይ እዚኣ ብጣዕሚ ትጨና ሰተ ሰማር ድያ? ጽሞር ትበሃል እዚኣ። ጽሞር እያ? ጽሞር እያ። እንታይ እታ ጨና እሞ ጨና እዚኣ ጽሞር ደቂ ኣንስትዮ ኣብ ክስታይን ይገብራ ኣብዚኣ ይጥቀማ። ጥዕምቲ እያ ጨና። ጨና ዳርጋ ከረሜላ እያ እዚኣ። እዚኣ ሕጂ ከምዚ እሳ ድያ ዋላ ካልእ ሽም ድዩ ዘለዋ ኮይኑ ኣይትርዳእኒ። ሰተ ሰምሃር እውን ይበሃል እዩ። ስም ከምዚ ኣብ ደርፊ ኣሎ፣ ሰተ ሰምሃር ጥዕምቲ ጨና ገለ ኢሎም እውን ደረፍቲ ይደርፉ። እሞ እዚ እኮ በብቦትኡ ብዙሕ እዩ ስም ዘለዎ። ጽሞር ንበሃል። ኣነ ኣባና ጽሞር ንበሃል። እዋ። ሰተ ሰምሃር ጥዕምቲ ጨና፣ በይነይ ገዲፍክኒ ናብ ጽሞና ትብል ነይራ ናይ ዳንኤል ዮሃንስ ዱባ ደርፊ። ብኸምኡ እያ እውን እዛ ጥዕምቲ ጨና እያ፣ ጥዕምቲ እያ ጨና። ኣብ ከበሳ ከምዚኣ ቆጽሊ ኣብ ቡን ምስ እንዳ ቡን፣ ኣብ እንዳ ቡን ምስ ሰቲ ገለመለ ገይረ ንቕርባ እየን። ጥዑም ጨና ኣለዋ። ኣለዋ፣ ምስ ጨና ትሰርሕ እያ። ኣነስ ደይገብራ እንታ ከይከፍኣኒ ደኣ። እንታይ ደኣ ጽብቕቲ እያ። ደይሰቃ ኣብዚኣ፣ አ? ጽብቕቲ እያ። በቃ። መልክዕ ኣለዋ። መልክዕ ጨና ኣለዋ። ኣለዋ። ወኒያልካ እቲ ዕሙር። እንታይ እሱ? ኣሽከራይ ቆንጠጠፈ። ቆንጠጠፈ እዩ። ጊዱ ዘትረፈ ብሉኻ ቆንጠጠፈ። ባሎንጓ ኣብዚ እኒሄልካ። ርእየ ዘላ ባሎንጓ ዘይዘርቡ። ዓማቕ ኣላ ባሎንጓ። ልምዕቲ ገረብ እንታይ እያ? እንታይ ይበሃል? ቆንጠጠፈ ኢለካ። ቆንጠጠፈ እዩ። እዚኣ ዓሙስ ትበሃል። ዓሙስ። እዛ ገረብ እዚኣ። ዓሙስ። ቆንጠጠፈ እንታይ እዮም ዝብልዋ? ቆንጠጠፈ ጊዜኡ ዘትረፈ። ቆንጠጠፈ። ቆንጠጠፈ ክትሓልፍ ከለኻ። እንታይ ማለት እዩ? ኣሎ። ይሕዘካ ስለ ዝኾነ። ይሕዘካ። ክዳን እንተልዩ ክዳን ይቐደልካ። ወንጨርጨር የብሎ። ኣብ ካልእ ቦታ ኸ ኣቦይ ደበሳይ? ኣቤት። ከምኡ ቅንጠብ፣ ዓይነት ቅንጠብ ይብላሉ። ቅንጠብ፣ በዓል ቀንጠብ እዩ ሕጂ ከምኡ። ንረዳዳእ እዋ። ኣውፂኦምሉ፣ ክለኣኸ ይብሎ። እዋ፣ መዓል ቀንጠብ እዩ ሕጂ እዚ። እዋ። መዓል ቀንጠብ እዮም ከምኡ ኢሎም። ክትሓልፍ ኣይትኽእልን ኢኻ በዚኣ። ይሕዘካ እዩ። ይሕዘካ፣ ክዳንካ ብስረኻ ገለ ኢኻ ዝሕዘካ። ዋላ ቆርበትካ እዩ ከምዚኣ እዩ ጣሕ ይብል። ቦግ ዘብል። እዋ። መልእኽቲ እያ ጸኒሓ። ክለኣኸ ትብሎ፣ ሽዑ ይፍኖ፣ ድሕር ትብለሉ። ድሕር ኢልካ ትወፅእ። ይፍንወካ ሽዑ ስዋ። ብጣዕሚ፣ ብጣዕሚ። እዚ ቆልቋል። እዚ ቀላሚጦሳት ባዕሉ ዝበቆለ ኣይኮነን። ብህዝቢ ዝተተኸለ እዩ። ዝተተኸለ እዩ። እወ። ኣዝዩ ልሙዕ ቦታ እዩ። እቲ ኣግራብ፣ እቲ ሳዕሪ ገለ። ሳዕሪ ሎሚ ክረምቲ እንጂ። ሕዛእቲ ድዩ ዋላ ሕዛእቲ። ሕዛእቲ? ሕዛእቲ ሓለዋ ኣለዎ። ሓለዎ? እወ። ግርማ ኣራዊት እዩ? ሕጂ እቲ ከብቲ ይኣትውዎ ድየን ዳሕራይ? ዳሕራይ ኣይኣትዎን እዮም እዞ ቀላሚጦስ። ኣይበልዖን እዩ፣ ኣይቀረብን እዩ። እወ፣ ሰሪቐን ገለ ተዘይኮይነን ሕዙእ እዩ፣ ሕዙእ፣ ሕዙእ እዩ፣ ሕዛእቲ እዩ። ሕዛእቲ እዩ እሱ። ተሰሪቐን ከኣ ዘርዓ ኣሎ። ዘርዓ ኣሎ። ቀንዲ በየን እዩ ዘሎ በለስ? በለስ ዓቴላ እዩ ዘሎ። ሸነኽ ኣኽሩር ማለት እዩ። ሸነኽ ኣኽሩር፣ እወ። ኮንፎርጎሎ፣ ዓቢ ጎቦ፣ እዚ በለስ ኣሎ። እቲ በለስ ከማን ምቁር እዩ። ምቁር፣ ምቁር በለስ ኣለዎ እሱ። ብጣዕሚ፣ ብጣዕሚ ኣዝዩ ደስ ዘብለካ እዩ። ሕጂ ናበይ ገጽና እታ በቲኣ ሩባ ደላ ክንሪኣ ዲና? እወ፣ ክንሪኣ እያ። ማይ ኣለዋ ድዩ? ኣለዋ፣ ዛራ ዝኾነ ማይ ኣሎ። እንዲያ እሞ ንኺድ። እዚኣ እታ ንረዳዳእ ኣላ፣ እዚኣ በቲኣ እየ ድሓልፍ። እዚኣ ትረዳዳእ ኣላ፣ እዚ ጎሎ እዩ፣ እዚ ኣላ ምሽ? ጎኖ እዩ፣ እዚ ይረዳዳእ ዳርጋ ናቱ እንድዩ። ኣብዚኣ በትሪ እንታይ ትጠቕመና? በትሪ እዚ ትጠቕመና ኣራዊት ተጸኒሑ። እወ። ብእንስሳ ክወግኣካ ገለ እንተመጺኡ መከላኸሊ። እወ። ንጸላም ምርኩስ ትጠቅም። ኣለዎ መዳህሰሲ። ለመምቲ ኣለዎ ዶ ኣብዚ ቦታ? ለመምቲ ኣይሰኣኑን እዮም፣ ኣለይዎ። ኣለዎ። እወ። እዚኣ በትሪ እዚኣ መከላኸሊ ናይ ብዙሓት እያ። ንብዙሕ እያ ትጠቅም። እንዳዳህሰስካ ትሓልፈላ። ዕንጸይቲ ተጸኒሑ ሰቢርካ ብኡ ኣነ እኳ ትሓልፈላ። ክሕንፍጠኒ እዩ ዝመስል። ሓጺረያ ስለ ዘለኹ እታ በትራ ሓጻር እያ፣ ናይ ኮተቴታት እያ። እወ፣ እታ ስረ እውን ሓጻር እያ። እዚ ሳርያን ይበሃል ስረ። ሳርያን። ቆማጥ ከኣ ንብሎ። ቆማጥ ከኣ ይበሃል እዩ። እወ። እዚ ገረብ እዚ ከኣ ፍረንጂ ይበሃል። እንታይ ይበሃል? ፍረንጂ። ፍረንጂ። እወ። ገልገለ መስቀለ ወፂኡ ኣሎ። ማጨሎ እዚ ኢና ንጥቀመሉ ንበር። እዚ ማጨሎ። ዕምባብኡ ወዲኡ ማለት ድዩ እዚ ብሕጂ ዕምባባ? ወዲኡ እምበር እዚ ኣይሕልፍን እዚ ጸጎጎ። ድሕሪ ክልተ ሰሙን ደኣ ሕጂ ቀልጢፉ እምበር። ጸጎጎ ይመልእ። ጽርግያ ተሓዊስና ኣለና በሉ። ሕጂ እዚኣ ናበይ ትኸይድ? እዚኣ ሕጂ እዛ ጽርግያ እዚኣ ጸሊም ጽርግያ ንዓዲ ቀይሓ ትኸይድ። እዚኣ ኸ? እዛ ጻዕዳ ጽርግያ እዚኣ ኸዓ ንዕዋነት ንዓዲ ኣውሒ ትኸይድ። በዓል ኳዕቲት ከ በየን ኣሎ? ኳዕቲት በዚ ምስ ሓለፍካ ጽርግያ ብማይ ሰራው ትጥወ። ማይ ሰራው ኢኻ ትጥወ። ጽቡቕ። እሞ ናብታ ሩባ ዲና ሕጂ? ንሩባ ንኸይድ ሕጂ። እወ። ዋ፣ እዚ ኩሉ ማይ ዓድና ቀላይ ኣለዎ፣ ኣብቲ ቀላይ ክነርእየካ ኢና። ተሓጺብና ኸኣ ንኸይድ። ንሕምብስ ከኣ ኣብኡ። እወ። ምሕምባስ ትኽእልዎ ዲኹም? ምሕምባስ፣ ገለ ዝኽእል ኣሎ፣ ገለ ኸኣ ዘይክእል። ገለ ኸኣ ንፍትን። ዋ፣ ፈተነ ኣድላይ። ምሕምባስ ኣድላይ ቀላያት። ጳጉመ ኣበይ ይሕጸብ ሰብ? ቋቁመን ኣብ ዘርከበሉ ማይ ይሕጸብ። ማለትሲ በዚ ኣለና ማይ፣ ኣብዚ ሔማ ኣለና። በዚ ስራርግ ኣለ ንብሎ። እወ። ኣብ ዘርከበሉ ይኸይዱ ይሕጸብ። ኣብ ካልእ ግዜ ኸ? ኣብ ካልእ ግዜ ኸኣ ኣብ ዘለዎ ማይ መመጺኡ ይሕጸብ። ሕጸብ፣ ብሓጺሩሲ ኣብ ቀላያት ኣብዚ ሔማታት ስራርጊ ኣብኡ ተሓጻጸቡ። ዳርጋ ዓመት ሙሉእስ ኣየቋርጽን እዩ። ዓመት ሙሉእ። ጽቡቕ፣ ጽቡቕ፣ ጽቡቕ። ጽቡቕ። እዛ ንኸዳ ዘለና እዛ ንኸዳ ዘለና እዚኣ ማይ ሃሪማ ዳ ለንቀነ? እወ፣ ሃሪማ። እወ። ኣብ ሳልስቲ ሃሪማ እዚኣ ጭቃ ኮይና ሕጂ። ጭቃ ኣለኩም እንዶ ጽቡቕ ሓሬት ማይ ሒዙ። እወ፣ ሓሬት ኮይኑ። ጭቃ። ኣቦይ። ኣቤት። ኣቦይ ደበሳይ፣ ኣብ ክጽውዓኩም ከለኹስ ሓደ ሓደ ግዜ ሓወቦይ ይብለኩም እየ። ሕጂ ደስ እያ ትብለኒ፣ ከምኡ ኢልና እውን ስለ ንጸዋዋዕ። ኣብዚ ንሓወቦኻ ድዩ፣ ነሞኻ፣ ንሓትነኻ፣ ነኮኻ ኣለዎ ኣጸዋውዓ መስለኒ። እንታይ ኢልኩም ኢኹም ትጽውዕዎ? ንዓዩ ሓወቦኻ ኣባ ዓይኑ ትብሎ። ኣባ ዓቢ። እወ። እወ። ንንእስ ኢሉ ሓወቦኻ ሓወቦይ ትብሎ። ሓወቦይ፣ እወ። ንንእሽትለይ ሓወቦኻ ኣቦይ ንኡስ ትብሎ። ኣቦይ ንኡስ። ኣቦይ ንኡስ። እወ። ነሞኻ? ነሞኻ ከኣ ዓባይ እንተኾይና እሞ ትብላ። እወ። ንንእሽቶ እንተኾይና ኸኣ ሳንዳ። ሳንዳ። እወ። ከምዚ እንዳበልካ የኽየድ። ዋላ ናይ ኣኮኻ እውን ከምኡ እዩ ማለት። እወ። ናይ ኣኮኻ እንተኾይኑ ኸኣ ኣያ ትብሎ። ንወዲ ጓል ገለ እንተኾይኑ ኸ እንታይ ትብሎ ሓወቦ? ወዲ ጓል? እወ። ወዲ ጓል ከኣኒ ኣጎስማ እንድዩ ዝበሃል። እወ። ኣጎስማ። እንታይ ኣጎስማ? እንታይ ማለት? እንታይ ማለት? ወዲ ሓፍቲ እንድዩ ዝኾን ዘሎ። ወዲ ሓፍቲ። ኣኮታት ኣኮ ኣጎስማ እዩ። ኣጎስማና እንድዩ ዝበሃል። እወ። ከምዚ እንዳበልካ ይሕለፍ። ትጸዋውዓስ ከምኡ እዩ። እወ። እወ፣ ዳርጋ ተመሳሳልነት ኣለዎም። ንኣሕዋትካ ኸ ምዕባይካ ወይ ምንኣስካ ተኾይኖም እንታይ ትብሎም? ሓወይ ጥራይ ዲኻ ትብሎም ዋላ እንታይ ትብሎም? ኣያ ትብሎ። ንዓቢ ሓውኻ። ንዓቢ ሓውኻ ኣያ ኢኻ ትብሎ። እወ። ዓባይ ሓፍትኻ ከኣኒ ሰንዳ ትብላ። ሳንዳ ትብላ። እወ። ንእሽተይ ሓፍትኻ ተኾይና ኸ? ንእሽተይ ሓፍትኻ እንተኾይና ከኣኒ ብስማ ትጽዋዓ። ብሽማ ትጽዋዓ ወይ ሓፍተይ እውን ትብላ ኢኻ። ይዓየ ካልኦም ተሪፉ እምበር ይዓየ ኸኣ ነይረ ቀደም ይዓየ። ይዓየ። ንመን ማለት እዩ? ንሓውኻ። ይዓየ ትብሎ። ዋላ መሓዛኻ እንድሕር ኮይኑ ይዓየታት ትበሃሃል። ኣኸዓየ ኸኣ ንዓርክኻ ማለት እዩ። ዋ፣ ከምዛ እንዳበለ ኸይድ። እዚ መጸውዒታትናስ ካብ ጥንቲ፣ ካብ ቀደም ጸኒሕካ። ካብ ቀደም። እዚ ሕጂ ክቡራት ተኸታተልቲ ክተርፍ ዘይግብኦ፣ ኣብ ደይ ናትና፣ ደይ ባህልና፣ ሲስተረይ፣ ማዘረይ፣ ግራንድ ማዘረይ እንዳበልካ፣ ልክዕ እኮ እቲ ቋንቋ ተተርጒሙ፣ ልክዕ ነዚ ንብሎ ዘለና ትግርኛ ተኾነ፣ ግን ብናትካ ቋንቋ፣ ብናትካ መንነት ክትዛረብ እዩ እቲ ዝሓሸን ዝበለጸን። ማዘረይ እንድያ፣ ፋዘረይ እንድዩ ከምዚ፣ ሲስተረይ እንድያ፣ ብራዘረይ እንድዩ። ሕጂ እቲ ክብርታት ናይቲ ሕብረተሰብ፣ እቲ ባህሊ እውን ብኡ መንጽር ይብለል ስለ ዝኾነ፣ ሓደራ በጃኹም፣ በጃኹም። ነቦኻ ካብ ፋዘረይ ትብሎ ኣቦይ፣ ኣያይ፣ ኣኮይ፣ ኣሞይ፣ ሓትነይ፣ ኣቦይ ኩስቶ፣ ኣቦይ ንኡስ፣ እዚ ብምሉኡ ቃላት፣ ክፍተወካ መዓት ቃላት ናትና ከለና ካልእ ቋንቋ ክንጥቀም፣ ሓድሽ ቋንቋ ዘይናትና፣ ንሕና ክንጸሉ ዝግብኣና ክንጽሎ ኣይግባእን እዩ እሞ፣ ስለዚ፣ ከምኡ ኢልካ ስለ ዝጸዋዕካ እውን ምዕባለ ኣይኮነን። ማዘረይ ኢልካስ ኣደይ ምዃና ዝጠፍኦ ሰብ የለን። ዝኾነ ሰብ ዝጠፍኦ የለን። ማዘረይ ስለ ዝበልካ ወይ ፍሉይ ኢኻ ማለት ኣይኮነን። ፋዘር ስለ ዝበልካ፣ ፋዘረይ ስለ ዝበልካ ፍሉይ ኢኻ። ኣቦይ፣ ኣደይ፣ እቲ ካብ ቀደም ካብ ኣቦታትና ዝጸንሐ ክብርታት ኣቦይ፣ ኣደይ፣ ኣሞይ፣ ሓትነይ፣ ኣኮይ፣ ወዲ ሓፍተይ፣ ወዲ ሓወቦይ፣ ኣያይ ንኡስ፣ ሳንዳ፣ ኣቦይ ንኡስ፣ እዚ ብምሉእ እቲ ኣበይ ምስ ከደ እዩ ካልእ ቋንቋ ዝጽውዕ። ስለዚ፣ ነዚኢታት እውን ንእግረ መንገድና ብፍላይ፣ ብፍላይ፣ ብፍላይ ናብቲ ሕብረተሰብ ከቐጽል ኢሉ ተወሊዱ ዘሎ ንእሽተይ ወለዶ፣ ዘይናትና፣ ዘይቋንቁ፣ ጽባሕ ንግሆ እውን እቲ ቋንቋ እንድሕር ብኸምዚ ከይዱ ትግርኛ ዝበሃል ወይ ካልእ ቋንቋ ሳሆ ዝበሃል ክጠፍእ፣ ብሌን ዝበሃል ክጠፍእ፣ ሕዳር ዝበሃል ክጠፍእ፣ ማዘር ፋዘር እንዳበልካ ዘየድልየካ ቋንቋታት ማሲ ዘየድሊ ኣይኮነን። ኣብ ልክዕ ቦትኡ፣ ኣብ ልክዕ ቋንቋኡ ከተእትዎ፣ ምስቲ ቋንቋኡ ክትዛረበሉ፣ ምስ ካልእ ሓዊስካ፣ ምስ ካልእ ከም ቦትኡ ጸገም የብሉን። ግን እቲ መንነትናን እቲ ክብርታት ናይ ሕብረተሰብናን ከነወንዝፎ የብልናን። እዚኣ ንእግረ መንገደይ ሓደራ ይብል፣ ካባይ ጀሚርካ ማለት እዩ። ካባይ ጀሚርካ ክንጥንቀቐሉን ክንሓስበሉን ኣለና። ምኽንያቱ ብክብርታት ሕብረተሰብ ዋዛን ጸወታን ዝበሃል የለን። እንድያ እሞ ንዑናይ ሓቀይ እንደ ቦይ ደበሳይ። ሓቅኹም እውን። ተጋግየ ደ? ኣይተጋገኻን። እወ። ባህሊ ኣቦና። ካልእ እንታይ ኣሎ ንስኹም ትውስኽዎ እስከ ኣብዚ ርእሲ ክብሎ ዝጸንሓኹ? ስኽፍታስ እንታይ ኣለኩም? እንታይ ስኽፍታታት? ስኽፍታ ዋላ ሓንቲ ዘለዎ የብሉን። ናይ ኣቦኻ ዝጸንሐካ ኣባሓጎ፣ እወ። ኣቦ፣ እወ። ኣባ ዓይቢ፣ ኣዳ ዓባይ፣ እዚ ከምዚ ዝብሎ ዘለኻ፣ እወ። ፋዘረይ ዶ ማዘረይ ዶ ዝበሃል እዚ ሕጂ ግዝያዊ ዝመጸ እዩ። እወ። ነቲ ናይ ኣቦታትና ዝነበረ ባህሊ፣ የጥፍኦ ኣሎ። ናይ ኣቦታትና ዝነበረ ባህሊ ኣጥፍእዎ። እወ። ሓደራ እዞም ናእሽቱ ሕጂ እቲ ናይ ኣቦና ናይ ኣባሓጎና ዝነበረ ኣኻይዳ እዚ ክጠፍእ የብሉን። እወ፣ ብጣዕሚ፣ ብጣዕሚ። በቲ ናይ ኣቦና፣ በቲ ናይ ኣባሓጎና። ብጣዕሚ። ንሕና ኣብዚ ግዜ እዚ ኣቦታትና ዘጽንሑልና ባህሊ ኢና ሒዝና ናይ ዘለና እምበር ሓድሽ ዘጥረናዮ ባህሊ ኣለና ድዩ? እወ፣ የብልናን። ናቶም ዝጸንሓና፣ ናቶም ዓቂብና በቃ። ኢና ንኸይድ ዘለና። ብናቶም እያ እምበር፣ እወ። ንሕና ዝወሰኽናሉ ባህሊ የለን። ነቲ ናቶም እዚ ንሕና ከም ሓድሽ፣ እዚ ንኡ ተወሳኻይ ይኸውን ኢልና ክንውስኽ ዳ ኣለና እምበር፣ ነቲ ናቶም ገዲፍና ኣካል ክንከይድ ኣይግቡእን እዩ። ብጣዕሚ። ኣብዚኣ ኣላ ቃላ ኣባዶ ንርብ። ኣበይ ኣላ? ኣብዚኣ፣ ኣብዚኣ። እዚ ኸስ እዚ ጋርሳ በሃል። ጋርሳ ሰቲ። ሰቲ እዚ፣ ካብሎ። እዚ ሰቲ። እዚ ሰቲ። ጋርሳ። ጋርሳ እዩ፣ እዚ ሰቲ። ዋ። ኣንቱም ካሜራማን፣ እዚ መንገዲ ትኽእልዎ ዲኹም? ኣነ ጸገም የብለይን። ኣብ ስቱድዮ መጺኻ፣ እዛ ኣቀናበርክዋ፣ እዚኣ ኤዲት ገበርክዋ ኣይኮነን፣ እንድያ መርክቡ። ኣርክቡ። ኣርክቡ፣ ሩባ፣ ሩባ። ቀሊል እዩ፣ ካልእ ክንኣቱ ኢና፣ ንኺድ። ንኺድ። ሕጂ እዚ ገረብ እዚ ከዓ ተሃበብ ይበሃል። ቦታታትና ንእወ ተሃበብ። ተሃበብ። ሒሖት እዩ እዚ። ሒሖት እዚ። እዚ ከዓ ጨናዎም። እዚ እዋ። ገረብ እዚ ከዓ ማይጮሎ ናይ እኽሊ። እ? እዚ ማይጮሎ እኒሄልካ። ናይ እኽሊ። እዋ፣ ናይ እኽሊ ምስ ነቐጸት እዋ። ስታይ ትኸውን። ማይጮሎ። ወሓዚ እዩ ዘሎ ኣብዚ ማይ። እዛ ሩባ እንታይ ትበሃል ኢልኩማ? እዚኣ ቀላይ ወጮ ትበሃል። ሔማ እንድያ። ስም ኣለዋ ናይ በይና እዚኣ። ቀላይ ወጮ? እዋ። እዚ ጉልዒ እኒሄልካ። በለስ እኒሄልካ ሕጂ፣ እዚ ኩሉ እዚ በለስ እነምልኩ። በለስ። ኣብዚ ምሳና ብብዝሒ ዝረአ በለስ እኒሄልካ። ካብዚ እዞም ቆልዑ ካብዚ ዶ የውርድዎ ይቕንጥብዎ? ይቕንጥብዎ። ሽዑ ንዕዳጋ ወስድዎ። እዚኣ ድያ? እዚኣ እናሃልኩም ቀላይ እንተደሊኹም ክትሕምብሱ። ውሽጢ እያ ማለት እዩ። ዓቕሚ ኣለዋ፣ ዓቕማ እምበር ብዙሕ ውሽጢ ኣይኮነትን። ስጋዕ ኣበይ ትበጽሕ? ዋ። ትውሕጠካ። ትውሕጠካ? ዋ፣ እዚኣ እናተልካ ቀላይ፣ እዚ ሕጻውጽ ይበሃል። እዚ ሕጻውጽ። ሰምባሃምቦ እኒሄልካ፣ ሃምባሃምቦ ትብልዎ ሰምባሃምቦ ይበሃል። ዋ። እ? ሃምባሃምቦ፣ ኣርጉዲ። እሞ ሓወቦይ፣ ሕጂ ደኣ እሞ እዚ ማይ እዚ ከይተሓጸብካሉ መቸም ክትከይድ ግቡእ ኣይኮነን። ነውሪ። ነውሪ። እ? ኣብዚኣ ኮይንና እግርና ተሓጺብና እንከይድ ኢና። ኣነ ኣብዚ ኣለኹ። ኦኬ። ኣብዛ ማዕረ ማዕረ ንኸውን። ማዕረ ማዕረ ኢና ንኸውን። ዋይ ክዝሕል ደስ ክብለካ። እ? ከመይ ዝበለ ማይ ድዩ? ሩባ እንድዩ እዚ? ሩባ እዩ። ኣብዚ ኣብ ማሕረስ ትጸንሕ፣ ኣብዚ ተሓጺብካ ንዓድኻ ትኸይድ። ዝሕል ኢልካ ትኸይድ። ዝሕል ኢልካ ትኸይድ። እ? ብጣዕሚ። ቴሌፎን ድየ ደዊልኩ ኣብ መንጎ ስራሕ እንዳተሓጸብና፣ ስራሕና እንዳገበርና ኣለና። ኣብ መንጎ ስራሕ ኣትዮምና። እንታይ ይበሃል? ኣብ መንጎ ስራሕ ኣትዮምና። ከማን እዮም ዝርብሹኻ? እዚአን ቴሌፎን በቃ ዳኛ የብለንን። ደቂሱ ኣሎ ይብሉ። ደቂሱ ኣሎ ይብል። ኣብ ስራሕ ኣሎ ይብሉ። ኣብ ስራሕ ኣሎ ይብሉ። ኣብ ማሕረስ ኣሎ ይብሉ። እዚአን ግና ግርም እየን ከኣኒ። ዋ፣ ኣራኽባኻ እንዴ? ኣራኽባኻ እውን። እ? እ? ዓድን ከተማ። ስራሕ እንዳኣትያኻ እምበር ጽቡቕ። ዓድን ከተማን መራኸቢ እየን፣ ዓዲ የራኽባ፣ ዋላ ኣብ ዝኾነ ቦታ የራኽባ። እዋ። ጽቡቕ። ከምዚ ስለ ዝኾና ጽቡቓት እየን። ኣዝዩ ደስ ዝብለካ። ማይ ክፍተወካ። እዚኣ ደኣ እሞ ዘይተሓጸብኩ ጽቡቕ ገይረ። ልጎማ እዛ ሰዓትካ እዛ ሰዓት ኣብ ማይ ከይትኣቲ። ኣብ ማይ ከይትኣቱ። ኣየላ። ሕጂ ሕጸብ ጽቡቕ ጌርና ማለት እዩ። ዳውና ገለ። ኣሰይ። ዋይ ክጥዕም። ኣንታ ክንደይ ጥዕም እዩ እዚ ማይ። ወላ ገጽካ ተሓጸብ። ኣብ ስራሕ ዘይኮንካ ውዒልካ። ስራሕ እኳ እዩ ኮለል ክንብሎ ዝወዓልና። ዓቢ ስራሕ እዩ። ዋእ። ካብዚ ድዓቢ ከሎ ድዩ ምስ ባህልኻ ምውዓል፣ ምስ ሕብረተሰብካ ምውዓል ደኣ እሞ ካብኡ ንላዕሊ ከ እንታይ ኣሎ? ምስ ገረብካ፣ ምስ ማይካ፣ ምስ ልምዓትካ ምዓል። ኣዝዩ ደስ ዝብለካ እዩ። እዛ ዓቢ ሩባ። ነዚኣ ሲ ትናፍቕዋ ዶ ትኾኑ? ነዛ ሩባ እዚኣ፣ ነዛ ወሓዚት ማይ እዚኣ፣ ነዛ ማይ መን እንታይ ኢልኩማ? ቀላይ እንታይ ኢልኩማ? ቀላይ ወጮ። እዛ ቀላይ ወጮስ ትዝክርዋ ዶ ትኾኑ? ምናልባት ኣብዚ ከባቢ ዘለኹም ሲ ኣብ ካልእ ቦታታት እውን፣ ኣብ ካልእ ዝተፈላለየ ቦታታት፣ ፍሉጥ ዝኾነ ቦታታት እንዳዘርና ከነላሊ ክንፍትን ኢና። ተዘክሮ ንምሕዳስ፣ ታሪኽ ንምድህሳስ ኢልዋ ክስታይ። ሕጂ ጉዕዞና ናይዚ ከባቢ ዳርጋ ቁሩብ ናብ ምዝዛም ገጽና ኢና። ጉዕዞና ናብታ ተሪፋትና ዘላ ዓባይ መደብ ኢና ክንከይድ። ካልእ ካልእ እውን እግረ መንገድና መጺና ከለና እቲ ኣነባብራ ናይቲ ሕብረተሰብ እንዳዳህሰስናዮ ክንከይድ ኢና። ሰናይ ምክትታል። ኣታ እዚ ማይ ኣታ ሬዋ፣ ኣታ፣ ኣታ፣ ኣታ። እዚ ኸዓ ሓደገኛ እዩ፣ ሸተት የብለካ እኮ እዩ። ሸተት የብል እዩ። ጥንቅቕ ኢልካ እዩ። ሰበባ ስለ ዘለዎ ሸተት የብል እዩ። ብጸቢብ ክሓልፍ ከሎ ከምዚ ጌርካ እቲኣ ኸዓ ኣላ ጨራዕራዕራዕራዕ ትብል። ንሳ እውን እንዳኸድና ክንሪኣ ኢና። ገመል ክነርእየካ ኢና። ገመል ማኪና ሓረስታይ እዩ። እዋ። እዚ ኩሉ እኽሊ ብገመል ንእክቦ። ገዛ ክንሰርሕ እንተዘይልና ብገመል፣ ሑጻ ይኹን፣ እምኒ ይኹን፣ ብሊኮቲ ይኹን ብገመል ነእቲ። ገመል ብዙሕ ጥቕሚ እዩ ዘለዎ። ካብ ማኪና ንላዕሊ እዩ ንሓረስታይ። ብጣዕሚ። ገመል ኣብ ማኪና ዘይተኣትዮ ቦታ ይወጽእ። እዋ። ኣርማ ናይ ሃገርና እዩ ገመል። ብጣዕሚ፣ ብጣዕሚ፣ ብጣዕሚ። ናጽነት፣ ገመል ምስ ናጽነት ማዕረ ይወጽ፣ ማዕረ እዩ ተጋዲሉ። ብጣዕሚ፣ ብጣዕሚ። ማዕረ ተጋዲሉ ገመል። ኣብዚ እውን ኣእዱግ ምሰን፣ ኣባቕል ምሰኦም ኩለን እዚኦም። ገመል እውን ኣብዚ ከባቢ ብብዝሒ ኢኹም ትጥቀሙሉ? ገመል ብብዝሒ ንጥቀመሉ። ገመል ብዙሕ የብሉን ኢልና ንስድራ ንሕና፣ እቲ ዘሎ ስድራ ገመል ዘለዎ ነቱ ዘይብሉ ኣይኮሎን እዩ። ይህቦ ማለት። ይህቦ እዩ ገመል። እወ። ብገመል ዓዲ፣ እወ። ገመል ዓዲ እንዳበልና ኢና ንጥቀመሉ። እቲ እኽሊ ኸ ክኣቱ ከሎ ብገመል ጽዒንኩም ኢኹም ተእትዎ? ብገመል። ቃንጫ ማለት እዩ። ኩሉ? ኩሉ እኽሊ ብገመል፣ ቃንጫ ብገመል፣ ሓሰር ብገመል። እወ። ገመል ካብ ዘትርፎ ነገር ዋላ ሓንቲ የለን። ብጣዕሚ። ገመል እቲ ዝበርትዐ እንስሳ እዩ። እወ። እሙን ከኣ እዩ። እሙን ገመል እዩ። እወ። ብገመል እንድሕር ልዩ ጸገም ትበሃል ገመል እንድሕር ልዩ እኳ ኣይትጽገምን ኢኻ። ንዓኻ ኾንካ ንጎረባቢትኻ ሓንጊርካ ኢኻ ትኣቲ ብገመል። ደሓር ብዙሕ ኸኣ ክስከም ይኽእል ይመስለኒ። ገመል ብዙሕ ይስከም እዩ። ክሳዕ 3 ኩንታል ይስከም። 3 ኩንታል ይስከም። እወ። መርዓ እንተ ተገይሩ ማይ ብገመል ንወርድ፣ ዕንጸይቲ ብገመል፣ ማኪና ክነጥሕን እንተኾይና ብገመል ነጥሕን። ኩሉ እቲ ንጥፈታት ብኸምኡ። እቲ ንጥፈት ናይ ገመል መወዳእታ የብሉን ስርሑ። ብጣዕሚ፣ ብጣዕሚ። እሞ ገመል ሕጂ እቲ ዝዓበየ ካብ ኣግማል፣ ካብ እንስሳስ ዝዓበየስ ገመል እዩ። ገመል ሕጂ ተቐሪቡካ ኣሎ። ኣራይ። ገመል ኣብሪኹና ክትሰሮ ኢኻ። ናብ ኣቢልካ ኢኻ ክትወስዶ። እቲ ትወስዶ ነገር ናብ ዝደለኻዮ፣ ንዓዲ ዲኻ ትወስዶ፣ ንበረኻ ዲኻ ትወስዶ፣ ኣብ ገመል ሕጂ ትስቀል። ሽዑ በየን ጌርካ ትኣልዮ መንገዲ ማለት እዩ? መገዲ ሕሻል ሒዝካ ጽርግያ፣ ጽርግያ ሒዝካዮ ትኸይድ። ሕሻል ማለት እታ ገመድ ድያ? እታ ገመድ እያ ሕሻል። ኣብ ታሕቲ ኢኻ ትውጥጦ? በቃ። እንድሕር ተሰቒልካዮ ኸ? እንተ ተሰቒልካዮ ኸ ኣብ ኢድካ ትሕዛ ኮኪብካዮ ትኸይድ። ሕሻል ጌርካ። እወ። ህፃን ቆልዓ ዋ ይሕዝዎ ዝኸይድ። እወ። ገመል እቲ ዝበርትዐ እንስሳ እንድዩ። እወ። ብግና ብመስሓቡ ብሕሻሉ ስለ ዝኾነ እታ መስሓቢት ሕሻል ትበሃል። እወ። በታ ሕሻል ገይሩ ቆልዓ ብደለ ይወብፅሖ። እዚ ሕጅስ ንእሽተይ ቆልዓ ህፃን እዩ ከመይ ገይሩ ይኽእሎ? ከመይ ገይሩ ይኽእሎ እሞ ንእሽተይ እንድዩ እዚ ቆልዓ? ዓቕሙ እዩ ዝገመል። ዓቕሙ እዩ ዝገመል። ተሰቒልኩም ከማን ትኽእልዎ ኢኹም። በቃ ደፋራት እዮም እዞም ቋልዑ። ደቂ ግዜ ከምቶም ናይ ቀደም ቋልዑት ኣይኮኑን። ሎሚ ደቂ ግዜ ደፋራት እዮም። እስከ ተሰቐሎ ኣብሪኽካ ትኽእሎ ዲኻ? ኣብርኮ እስኪ። ንቁልቁል ኣፉ እዩ። ሕጂ ገመል ክፀዓን እንተ ደኣ ኮይኑ ንቁልቁል ኣፉ እዩ። ንዓቐበት ኣይፀዓንን እዩ ገመል። ንቁልቁል ኢኻ ትፅዕኖ? ንቁልቁል ኢኻ ትፅዕኖ ገመል። ምእንታን ክትሰኣልካ ማለት እዩ? ክብደት እንድዩ ዘለዎ። ፅዕነት ንዓቐበት ኣይትስእን እዩ ገመል። ገመል ንቁልቁል። ሕጂ ከመይ ኢልካ ትስቀሎ ኖርማል? እኒሄለ ተሰቒልዎ ሕጂ ህፃን ቆልዓ። ኣብዚኣ ኢኻ ትኸውን። ሕጂ ከምዚ ጌርካ ገመል ምስ ተሳእኻሎም። ሕሻል ትህቦ። ማለት እዚ ሰብኣይ ይኹን ቴርሶ ናይ ማኪና እዚኣ። ሃይ! ከምዚ ገይሩ ሕጂ ሒዝዎ ኸይድ። ሃይ ትበሎ እስኻ ብኣፍካ ምፀሉ። ገመል ከምዚኣ ጌርካ ኣብ ዝደለኻዮ ቦታ ሒዝካዮ ትኸይድ። ከምዚኣ መልሶ እንተደልያ ከምዚኣ ገይሩ መልሶ። ንዓ። ሃይ! ስላዕ ዘይሓዞ ኮይኑ እምበር በትሪ እንድሕር ክሕዝ እንድዩ ዝግብኦ። ምስ ኣድልዮ ጠጠው ኣቢሉ ማርሻ ይመልሶ። ማርሻ ማለት እያ ትሓሻ። ብጣዕሚ፣ ብጣዕሚ፣ ብጣዕሚ። ብጣዕሚ። እሞ ማርሻ ናይ ገመል እያ። ሕጂ ከብርሆ ከሎ ከመይ ክገብሮ እዩ? ጎምትሎ ሕጂ ንቁልቁል ንታሕቲ። ሃይ፣ ከምዚኣ ገይሩ ተብርኾ ንቁልቁል። ዋላ ከተብርኾ ከለኻ ንቁልቁል እዩ? በቃ፣ ኩሉ ሳዕ ንዓኻ ንቁልቁል እያ ምብራኽ። ነቲ ገመል ትጥዕሞ ንሳ እያ፣ ዋላ ንዓኻ ትጥዕመካ። እንጥንቅልዒት እንተኾንካ ዳ ክትወድቕ ዶ? እንታይ ኮይኑ እዩ ንዓቐብ ዘይተብርኾ? ንሕና ናይ ኣቡኡ ዝጸንሖ እዩ እዚ። ንዓቐብ ገመል ክበርኽ ኣይጸንሐን። ዋላ ንኽሽከም፣ ዋላ ንኽሰሮ፣ ናብ ዝኾነ ነገር ንቁልቁል ጥራይ ኢኻ ተብርኾ ገመል። ሕጂ እዚኣ ገመል ሽም ኣለዎም ዶ ነናቶም? እዋ፣ ከመይ ሽም ተውፅሎም ዶ? ብዙሕ ስም። እዚ ሕጂ መን ሽሙ? ሓምራዊ ዝብሎ፣ ሓምራዊ ዝብሎም። ተኹላ ብለዋ ምሽ? እዛ ብዓባያ እዚኣ ኮረሻ ትበሃል። ኮረሻ። እዋ። እዚኣ ረሲቕ ትበሃል። ረሲቕ። ረሲቕ እዚኣ ትበሃል። እዋ። እዚኣ ኸዓ ከባቢር ትበሃል። ከባቢር? እዋ። ሓወቦይ እንታይ ትበሃል እስከ ካብ መጀመርታ ጀምሩለይ? እዚኣ ኮረሻ ትበሃል። ብዓባያ? ብዓባያ። እዋ። እዚኣ ረሲቕ ትበሃል ንዓ ሒዛ ዘላ። እዋ። እዚኣ ኸዓ ከባቢር መጽዓኒት ትበሃል። ከባቢር? እዋ። መጽዓኒት። እዚኣ ኸዓ ልባብ ትበሃል። ልባብ? እወ፣ ኣብ ኮረሻ ዘላ። እወ። እዚኣ ኸዓ እንጉታ ትበሃል፣ ኣመላለሱ ዘላ። እንጉታ፣ ሕጂ ኣብ ኣድጊ እንጉታ ቅድሚት፣ እንጉታ ድሕሪት ትብሎ እንዲኻ? እወ። እዚኣ ልባብ እያ ትበሃል ኢልኩም። እዚኣ ናይ ገመል ልባብ ትበሃል። ልባብ። እወ። እዚኣ ኸዓኒ እወ። እንጉታ ናይ ድሕሪት ትበሃል። ሕጂ ንኣድጊ ምጽዓንካዮ እወ። እንጉታ ኢኻ ትገብረሉ፣ ብቅድሚት እንጉታ። ልባብ ኣይትገብረሉን ኢኻ። እወ። በቃ፣ ናይ ገመል ግና ከምዚኣ እያ። ስለምንታይ እዚኣ ሕጂ ንድሕሪት ከይተብል ማለት ድዩ ኣብ ዓቐበት? እዚኣ ልባብ እዚኣ ሓይሊ እያ። ስለምንታይ ገመል ሓይሊ እዚኣ ስለ ዘላቶ፣ እዚኣ እንድሕር ዘይብላ እዚኣ ኮረሻ ንድሕሪት እያ ክትግምጠል። ትግምጠል፣ እዋ። እዋ። ኣብ ዓቐበት ብፍላይ። ኣብ ዓቐበት ንድሕሪት ትግምጠል። ንቁልቁል እንተኾይና ከዓኒ እቲኣ ትሕዛ። እቲኣ ትሕዛ። እታ እንጉታ እዚ መትሓዚ እዩ። እዚ ከምዚ ናይ ማኪና ፍሬኖን ፍሬኖ። ስፕርስን ጨርቂ ትገብረሎም፣ ነዚ ጨርቂ ትገብር። ጽቡቕ፣ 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 ጽቡቕ። መብዛሕትኡ ግዜ ሰዓሪ ጥራይ ድየን ዝበልዓ? እንታይ እየን ዝበልዓ እዚአን? ኩሉ ይበልዕ። ገመል ኩሉ እዩ ዝበልዕ ገመል። ኩሉ ገመል ይበልዕ። ሰራዊ ይበልዕ። በለስ ይበልዕ። በለስ ይበልዕ። ሃበብ ይበልዕ። ኩሉ። ሳዕሪ ይበልዕ። ዘይበልዖ ነገር የለን። ጽቡቕ። ገመል ብንእሽቶ፣ ገመል ብብዙሕ እዩ ዝናበር። ማለት ሓሳብ ማይ ሰትዩ ክቕንእ ይኽእል እዩ። ገመል ጥሜት ይኽእል እዩ። ይጻወር እዩ። ይጻወር፣ ተጻዋርነት ኣለዎ። ብጣዕሚ። ዋ፣ እሞ ኣነ ደኣ ሓቦ ምበልኩ፣ ተሰቒለ ይፈልጥ እየ ገመል ዕድመይ ሙሉእ። ሕጂ ግን ክስቀል ምኽእል ዶ? ትኽእሉ፣ እንተ ዘይፈሪሕኩም። እንተ ዘይፈሪሕካ ትስቀል። የፍርሃካ እዩ። የፍርሃካ እዩ፣ ንዘይፈልጦ የፍርሆ እዩ። ተሰቒልካ ኸዓ እንታይ እዩ? ወዲቅካ ትትስእ፣ ካልእ እንታይ ጸገም ኣሎ? እሞ ክቡራት ተኸታተልቲ ክፍትና እየ እስከ። ኣውርደለይ እሞ ኮፍ ኣብለ። ገመል ብሮኸ ክሽክሽ ንብሎ። እንታይ ትብሎ ሓወቦይ? ክሽክሽ ትብሎ። ክሽክሽ ኮፈል ማለት እዩ። እወ፣ ኮፈል ማለት እዩ። ጽቡቕ። ብሮኽ። ኣብ ተብርኾ ማለት እዩ። እወ፣ ኣብሩኽ። ሕጂ እዚ ሓዲግ ሪኢኻ ንዓቐበት ኮፍ ኢሉ ሕጂ ሪኢኻ፣ ደሓን። ንጎድ ኮፍ ኢሉ። ደሓን ዋላ ሓንቲ ጸገም የብሉን። ጸገም የብሉን። ክሰርር ትኽእል። ሕጂ ክስቀላ ከምዛ ዝቆልዓ ዝገበራ ሃበኒ እሞ እታ በትሪ። ትኽእል ድኻ እሞ? ትኽእል ድኻ? ነጢፍካ ተሰቐል። ከመይ ክነጥር? ዋ፣ ንጥፈት የድሊ፣ ንጽንጽያ ስለ ዘለዎ ክትፈርህ የብልካን። ወረደት ትስቀል። እሳ ከይተዓግተኒ ማለት ድዩ? እወ። ኣይኮነን። ከምኡ ኣይኮነን። እዚኣ እንታይ እያ ትገብረልካ ምስለካ? ንሰለፍካ ፍሕፍሕ ከይትገብረልካ ትልቀቕ። ምስ ተለቀት ንስኻ ኣብዚ ኮፍ ትብል። ኣብ ቅድሚት ድያ ኮፍ ትብል፣ ኣብ ድሕሪት? ኣብ ቅድሚት ኮፍ ትብል። ኣበይ ኣላ ኮፍ ትብላ? ኣብ ደለኻ ዋላ ማእኸል። ኣብዚ መንጉዲ ኣብዚ ኮፍ ትብል ከም ስያፍ ወይ ብጎድኒ ወይ ብምሉእ ከም ናይ በቕሊ ክስቀል እንተልካ ከም ናይ በቕሊ ኮፍ ትብል። እሳ ሕጂ እንታይ ኣይትወርድን እያ ግን? ከመይ ከም ዘላ እያ ትብል። ከምዚኣ ጌርካ ትስቀል። በሉ ኣነ ስቀል ኣለኹ። እዚ ገመድ እዚ መተኣሳሰሪ ናይ መጽዓኒ ናይ ገመድ። እዋ። ማለት እዚ ንብረቱ እዩ እዚ። ምስታ ኮረሻ ዝኸይድ እዩ እዚ። ሓራይ በሉ ስቀል ኣለኹ። ተሰቐል ኣይትፍራሕ እስኪ ሓይ። በትሪ ድሓር ተቐብል። ሒዝናልካ ኣለና። ሕጂ እግረይ ከም ዝገብሮ ከሎ ገይረ። ተሰቐል ከም በቕሊ ተሰቐል። ከም በቕሊ። ከማ ጌርካ በቃ፣ ከማ ከምዚኣ ኢኻ ትብል። በቃ። ሽዑ ብዚኣ ኢኻ ትሕዝ። ሕዝ ኣብኡ። ከምዚ ሕነ ተሰ ኢና ሕጂ። ክትስእ ከሎ ከመይ ክብል ኣለ? ከምዚ ክብል ኣለ። በል ጥራይ ሓስብ ኢልካ እንታይ ጸገም ኣለካ? ኣተስኦ፣ ሓራይ። ሓራይ። ኦ። ሓይ፣ ናብዚ ኢልካ በቃ። ሃቦ ሕጂ ሕሻል ባዕሉ ይኸኩቦ። እንታይ ንሕና ሃንደሳ ክነውም ኣባጥር ኢና። ሕጂ ሕሻል ሃበኒ። በቃ። ሕጂ ናበይ ንኺድ? ንላዕሊ? ናብ ደለኻዮ ትኸይድ ሕጂ። ሓራይ። ዳሞ፣ ዳሞ፣ ዳሞ። ሓይ። እዚኣ ኣንሓሉ እሞ። ማለት እንዶ። ንሕሻል ኢና፣ ኣይትሕጽረሉ። ሓራይ፣ ሓራይ፣ ሓራይ። ሕጂ ዋላ ኣብቲ ማይ ኣብጺሕካ ምጻእ። ሓራይ። ኦ። ፍቱዋት ተኸታተልቲ መደብና፣ ኣብ ጎቦ ከም ዝደየብካ እዩ። ከባቢ ደግራ ማይ ሔማ፣ ሩባ ማይ ሔማ ኢና ዘለና። እዚ ገመል ክፍትኖ ኢለ ንመጀመርታ ግዜ ዝስቀል ዘለኹ። ኣዝዩ ደስ እዩ ድብለካ ምስ ተሰቐልካ፣ ግን የፍርሃካ እዩ። ገመል ከምቲ ኩሉና ንፈልጦ፣ ኣገልጋሊ ህዝቢ፣ ኣገልጋሊ ሃገር፣ ኣብ ሰውራ እውን ልዑል ኣበርክቶ ዝነበሮ ኣርማ ናይ መንግስትና፣ ናይ መንግስቲ ኤርትራ እውን እዩ። ምኽንያቱ እቲ ቃልሱ መዳርግቲ የብሉን። እቲ መኪና ዘይትኸዶ፣ ገመል ብዙሕ ንብረት ጽዒኑ፣ ደኺመ ከይበለ፣ ጠምየ ከይበለ ተጻዋርነት ዘለዎ እውን እንስሳ እዩ። ስለዚ፣ ንእግረ መንገድና ኣብዚ ከባቢ እውን ብብዝሒ ንሕርሻ፣ ንመነባብሮ ናይ ሕብረተሰብ ዘገልግል ስለ ዝኾነ ኢና፣ ንእግረ መንገድና ሕልፍ ኢልናዮ። ብጣዕሚ ደስ ኢልኒ ኣሎ ኣነ ኣብ ልዕሊ ገመል። ሃት በሎ። ሃት፣ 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 ሃል፣ ሃል። ሃት፣ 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 ሃት። ሄሎ። ሃት። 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 ከምቲ ዘዕለሉኒ ክትጽዕን ከለኻን ከተራግፍ ከለኻን ንገመል ክብደት ስለ ዘለዎ ንንቁልቁለት ኢኻ ተውርዶ ወይ ከተደቅሶ ነቲ ገመል ኣገልግሎት ማኪና እንተስኢንካ ማኪና ሕክምና ሒዝካዮ ትኸይድ። እዋ። ሕሙማት ትወስደሉ። እዋ። እዋ። እንደገና ሕሙማት ተብጽሓሉ፣ ሕሙማት ትመልሰሉ። እዋ። ንሕክምና ገመል እዚ ዳርጋ ማኪና ናይ ሃገረሰብ እዩ። ኣካይድኡ ኸዓ ከም ትሪኦ ኣካይድኡ ኸዓ ንሕና ነዚ ገመል እዚ ልክዕ ከም ማኪና እዩ። ተኸናኺንካ እንድሕር ሒዝካዮ ገመል ማኪና ማለት እዩ። ብጣዕሚ። ካብዚ ሕጂ ዝተዓዘብክዎ ልዕሊ ዝኾነ ካብ ኣቦይ ደበሳይ ዝበልዎ ማለት እንታይ እዩ? ገመልሲ መኪና ዓዲ እዩ ኢሎም ንእሽተይ ትግርኛ ተዛሪቦም። ብጣዕሚ፣ ኣብ ዓዲ ገመል የብለይን ኢሉ ዝሽገር ሰብ የለን። ምኽንያቱ ከምዚኣ እንደ ደልየ ደኣ ክጽዕኖ ገመል እባ ሃበኒ እንተኢልካዮ ዝኸልኣካ የለን። ልክዕ ከም ኣብ ከተማ እውን ከምዚኣ ተሸጊረ ሓራስ ከብጽሕ መኪና ኢልካዮ ኣብ ጎረቤት ድዩ ፈታዊኻ ድዩ ዝኾነ፣ ኣዝዩ ዝተሓባበር ሕብረተሰብ እዩ ዘለና። ካብኡ ናብኡ ከዓ እዚ ናይ ገመል ነገር ከዓ ዝኾነ ኩሉ ሰብ ገመል ኣለዎ ማለት ኣይኮነን። እቲ ዘይብሉ፣ እቲ ዘለዎ ነቲ ዘይብሉ እንዳሃበ፣ እንዳሓገዘ፣ እንዳተሓጋገዝና ኢና እቲ ሕብረተሰብ ኣነባብራና፣ እቲ ክብርታት ሕብረተሰብ እናተዓቀበ ዝኸይድ። ስለዚ እታ ዘሐጎሰትኒ ነገር ገመል መኪና ዓዲ እዩ ምባልኩም ብዘይ ቀልዓለም ኣቦይ ደበሳይ ጽቡቕ ዝኾነ ዘረባ ኢኹም ተዛሪብኩምና፣ ኣዝየ ኸዓ ሕጉስ እየ ማለት እዩ። ቁልቁል በጺሕና ኢና መስለኒ። ሕጂ ተውረድናዮ እንታይ ጸገም ኣሎ? ሓንቲ ጸገም ኣኽለኒ የብሉን። ኸውን እዩ። ክትከይድ ኣለካ ንዓናይ። ኣብዚ ዝባን ኮንካሲ ልክዕ ከምዚ ኣብ ዋላ ኣብ ኮንካ በሪኽ መሸላ ወፂኻ ትሕሉ ጥርህ። ዘለኻ፣ ኣብ በሪኽ ኮንካ መሸላ ትሕሉ ዘለኻ፣ በቃ። ልክዕ ከምኡ ኮይኑ እዩ ዝስምዓካ። ገመል ከመይ ይናኸስ ዶ ወይ ይራጋሕ? ገመል ጽንጽያ እንተ መጺኦሞ ይራጋሕ እዩ። እወ፣ እ? ጽንጽያ ገመል እንድሕር መጺኦሞ እንድሕር ጸጊቡ ይነክስ እዩ። እንድሕር ጸጊቡ ኸዓ ጥንቃቐ ይነክስ እዩ። የድልዮ እዩ ገመል። እ? ገመል ምስ ጸገበ ጥንቃቐ የድልዮ እዩ። ከተሕርቆ ኸዓ የብልካን። ገመል ከተሕርቆ የብልካን። ብጣዕሚ፣ እ? ብጣዕሚ። ገመል ተኸናኺንካ ክትሕዞ ኣለካ። እወ። ከናብረካ ኸዓ ይኽእል ገመል። እወ፣ ተተኸናኺንካዮስ እወ። ከናኽነካ እዩ ማለት እዩ። በቃ። እታ ሕሻል፣ ኣይ፣ ደሓን፣ ደሓን፣ ዘለው ኣብላ ሕሻል ኣይትኣክባ። ገመል ሕሻል እንድሕር ዳ ወጢርካያ፣ ይኹሪ። ክኸደልካ ኣይክእልን እዩ፣ ይዓግተካ። እዋ፣ ጠጠው። ገመል ጉቡኣ ጌርካ ክትሰዶ ኣለካ፣ እቲ ሕሻል በተሰላዕካ ጌርካ ትውክቦ። ኩላ እዛ መሸላ ብላዕሊ ኮይነ እየ ዝሪኣ ዘለኹ። ኩላ ዘራእቲ ዘባ እምበር ኣብ ገመል ዘሰቒልካ እውን ብምሉእ ኢኻ ትሪኦ። ብምሉእ በቃ። እ? ቤተ ክርስቲያን ማዕረ ኮይና ሓጂ ቁመታ። ዳርጋ ኣብ ኩጀት ወፂኻ ዘለኻ እዩ ዝመስለካ ገመል ተሰሪርካ። እወ። ኣዝዩ ደስ ዝብለካ እዩ፣ ኣዝዩ ደስ ዝብለካ እዩ። ሕጂ ንጽርግያ ገጽና ኢና ንወጽእ ዘለና። ቧዕ። ዝገርመካ ዋላ ባጽዕ ንኸይድ ገለ ምሽ ክንዛወር ገለ ኢልና ገመል ኣለዉ ተሰቒለ ይፈልጥኒ። ኣብ ህይወተይ ንመጀመርታ ግዜ ገመል ስቀል ኣለኹ። ገመልናን እኽልናን ማይናን ሩባናን ኩሉ ክዝክሮ ኢኻ ሕጂ። ክዝክሮ እየ፣ ኩሉ ክዝክሮ እየ፣ እዚ ከባቢ ብምሉኡ። ኦሞ? ክዝክሮ እየ። ዓድና ደግራ ሊቤ ይበሃል። እወ። እ? ሎሚ ኣብኡ ኢኻ ውዒልካ ዘላ ኣብቲ ደግራ ሊቤ ዝበሃል ደግራ መሬት። ሕጂ፣ ኣብ ጽርግያ ወጺና ኢና። እዚ ገመል ንቁልቁለት ኢኻ ኮፍ ተብሎ ተውርዶ ኢሎምኒ። ቅድም ንቁልቁለት ክጠውዮ ኣለኒ ማለት እዩ። እወ። ሒዛታ ሰብኣይ ከይትጸድፍ። ከምዚኣ ጌርና ገመል ነብርኾ። ባላንስ ትመጽእ ሾ። ሾ፣ እዛ ኣብሩኽ ኣብ ሳዋ ኢና ንጥቀመላ ነርና። ዋ፣ ሕጂ ኩሉ ኣብዚ ግዜ ኣብ ሳዋ ብሩኽ፣ ብሩኽ። ኣዝዩ ደስ ዝብለካ በቃ። ኣዝዩ ደስ ዝብለካ፣ ኣዝዩ፣ ኣዝዩ ደስ ዝብለካ። ገመል ጥዒመ ኣይፈልጥን እየ፣ ሎሚ እየ ዝጥዕማ ዘለኹ። የቐንየለይ፣ ኣዝየ ደመስግነኩም ኣቦይ ደበሳይ። ኣሳነና። ገመል ከኣ እምበር ምእዙዝ ብሩኽ ዘርኢ። ጥዑይ ገመል እምበር። ሕጂ እዚ ብርኩ ገለ ኣየሕምሞን? ናይ ኣቦኡ እንድዩ እዚ። ዋላ ሓንቲ ይከውን። ናይ ኣቦ እኳ እዩ ሶል። ኣብዚ መብረኹ ናቱ ኣለዎ ጋምባል። ኣብ ዝኾነ ይከውን። ሓንቲ ጋምባል ኣለዎ። ናቱ። መብረኹ ናቱ። እ? ኣብዚ ኣብ ምንታይ ይጸልእ? ኣብ ተሪር፣ ኣብ ከውሒ። እ? ኣብ ልምልም ዝበለ ተብርኾ። ክብደት ዘለዎ ጽዕነት እንተኾይኑ እዩ ኸዓ ኣብ እግሩ ክምለጥ ዝግብኦ ኣብ ያሴካ። ተሪር ቦታ እምበር፣ ኣብ ልምሉም ዋላ ብርቱዕ ይጸዓን፣ እዋ። ፈኲስ ይጸዓን፣ ዋላ ሓንቲ ይከውን። ገመል ልክዕ ከም ውላድካ ኢኻ ትከናኸኖ። እ? በኹሪ ውላድካ ማለት እዩ ገመል። ጽቡቕ፣ ጽቡቕ፣ እ? ጽቡቕ። ከም በኹሪ ውላድካ ኢኻ ትከናኸኖ ገመል። ገመል እቲ ዝዓበየ እንስሳ እንድዩ፣ ዝብኢ ኣይበልዖን እዩ። ኣብ በረኻ ክሓድር ይኽእል እዩ። ኣባይ ዝበሃል ኣይቆርቦን እዩ ገመል። እ? ንገዝኡ ክኣቱ ይኽእል እዩ። ጨው፣ እኽሊ እንድሕር ደኣ ትህቦ ኾንካ ንገዛ ይኣቱ እዩ። እ? ገመል እቲ ዝዓበየ እንስሳ እዩ። ንዋንኡ ይፈልጥ፣ ንዝሃረሞ ሰብ ይፈልጥ። ገመል ልክዕ ከም ሰብ እዩ። ቂምታ ይሕዝ እዩ። ተቐያማይ እዩ ገመል። ገመል ኣቀባጢርካ ክትሕዞ ጥራይ እዩ ዝግባእካ። ብሓቂ፣ ብሓቂ፣ ምስ ጥቕሙን ኣገዳስነቱን ከኣ ግድን እዩ ክትከናኸኖ ኣለካ። ዝኾነ ቀረባት ክትቅርበሉ ኣለካ፣ ዝብላዕ ድዩ ዝስተ ድዩ። ማዕረ ከምኡ ኣገልግሎት እንድሕር ዝህበካ ኮይኑሲ፣ ንስኻ ከኣ ከምቲ ዝግዝኣካስ ንስኻ ክትከናኸኖ ግድን እዩ እሞ። ስለዚ ኣቦይ ደበሳይ፣ ናይ ሕጂ ዝገበርናዮ ንእሽተይ መደብ ኣብዚኣ ንውድኣ ኣለና። ብጣዕሚ ክብረት ሃበልና። ዕድመን ጥዕናን ከኣ ይሃብኩም ንዓኹም። ንሙሉእና ይሃበና። ዕድመን ጥዕናን ንብሙሉእና ይሃበና። ከምዚ ጌርካ ምዝንጋዕ ከኣኒ ንኹሉ ሰብ የራኽበና። ሓራ፣ ኣሜን፣ ኣሜን ኣቦ፣ ኣሜን። ቻው በሉ፣ ቻው በሉ፣ ቻው፣ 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 ብሩኽ መዓልቲ፣ ብሩኽ ምሸት። ቻው። ብጽቡቕ ኣራኽበና። ኣሜን፣ ኣሜን። ሰላም ኣራኽበና። ሓራ። ርሑስ ኣውደ ዓመት ይግበረልና። ርሑስ መስቀል ይግበረልና። ርሑስ መስቀል ንዓና ዝኸውን ጽቡቕ ቀውዒ ይምጻእና። ኣሜን፣ ኣሜን። የቐንየልና። ኣየሳእነና። ሓራይ። በሉ ፍቱዋት ተኸታተልቲ፣ እዛ ዝጸንሐትና መደብ ናይ ኣብ መንገዲ ኢና ጸኒሕና ብናይ ደግራ። ንዓ ውዳእ ኣቢልና ኣለና። ናብቲ ተሪፉ ዘሎ ትሕዝቶና ኢና ክነብለኩም። ሰናይ ምክትታል። ዳዕሮ ሓሙሽተ ማለት ኣብ ሓሙሽተ ናቕፋ ዘላ ዳዕሮ ማለት እዩ። ኣብ ዓድና እኮ ዳዕሮ ማይ ደገ ትበሃል ሃላ እንድያ። ንሓኹራ ነርና ኢና። ልምሉም፣ ልምሉም ከኣ ኣሎ። ሽኮር፣ ሽኮር ጥዕም ከይነቐጸ ከሎ ብልምሉሙ ተረኺብካዮ ጥዑም ከኣ ልሕምብጢጥ ንብሎ ነርና። እዋይ! ረእይዎ በሉ። እዚ ከምዚ ገይረ የምጽእክዎ፣ ካብዚ ኸኣ እቲ ጸጽቡቕ፣ እቲ ፈፍሩይ ጽቡቕ ትሕዝቶ ዘለዎ ኣብ ጋብያ እንዳመልኡ ናብ መኪና ሰቒልካ ናብ ዝቐይሐት ካብዚኣ መሪጽካ፣ ንዘርኢ ትኸውን ዝበልካያ መሪጽካ፣ ካብ ኩሉ ዋጺእካ። ማይ ኣለዎ። እወ፣ ሕጂ ንሕና ክንፈላሊ ከለና፣ ምሩጽ ምሩጽ ኢና ናብ መሸጣ ክነቕርቦ ማለት እዩ። ምሩጽ ምሩጽ ኢና ንገብር ዘለና። ዝኾነ ነገር ተተንከፈት፣ ኣብዚኣ ኢና ነትርፋ ንኽእልካ። ናይ ዓዲ ምስ ከመይ ረኺብካዮ? ንሕና እኮ ከም ዝመስለና ናይ ዓዲ ናይ ድኹዒ ስለ ዝኾነ መቐረት የብሉ፣ ጥዑም ኣይኮነን። እዚ ናይ በረኻ በለስ ግን ኣዝዩ ተፈታዊ፣ ኣዝዩ ምቁር፣ ዋላ ክትሪኦስ ብሩህ እዩ። ብፍላይ ናይዚ ዓቴላ ንብሎ በዚ ነኽሩር ዘሎ ቦታ ናይ ሑጻ ቦታ ስለ ዝኾነ እቲ በለስ ኣዝዩ ምቁርን ብሩህን እዩ። ብድኹዒ ዝፈረየ ዝኾነ ኬሚካል ዘይተሓወሶ ኦርጋኒክ ዝኾነ ኮሚደረ ኢና ብኣካል ከነላልየኩም መጺና። ዋእ።